ይከኣሎ ኩሉ ዝከኣሎ፣ ነብጃካ ጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ሳሚ ክብሮም ናምበር ዋን። ሳሚ ክብሮም ኤሪትሪያን ወለላ። ናምበር 2 ስምረት፣ ናምበር 3 ደበሳይ ዘርኣይ፣ ናምበር 4 መርሃዊ ተስፋጋብር፣ ናምበር 5 መለስ ወልደሚካኤል፣ ናምበር 6 ኣኽበረት ረድኢ፣ ናምበር 7 ኣታኽልቲ ግርማይ፣ ናምበር 8 ዘሚካኤል ገብረ፣ ናምበር 9 ኣስመር ዓለመይ፣ ናምበር 10 ፍስሃ ይስሃቅ፣ ብርሃኑ ገብረ፣ ገብረ ብርሃነ፣ ኢዮብ ገብረሚካኤል፣ ተኽሊት ሳሙኤል፣ ሳሚ ክብሮም፣ ራሄል ራሄል፣ ወዲ ኤሪ፣ ሬናታ ስቲፍ፣ ተስፋጋብር ገንዘቡ፣ ኤሪ ስዊዝ፣ ኣብ መጋቢት ወዘካ መዝገብ ንቁጡብ መጥቃዕቲ ንግብግብ ንጭረት መዝገብ ይከኣሎ ክደብ ዘበዘብ ይከኣሎ ክደብ ዘበዘብ ሓመድ ቤና ዶ ንኸርክብ ይከኣሎ ሓመድ ቤና ዶ ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ ዕርዲ ቴስታ ዘንቆልቁል ምሩባ በርከትና ረኺበን ጸበባ እኩት በለን መሬት ምስ ተኸባ ተኸኪበን ናብ ቆጋይ ዓለባ ቢዳ ተቐበለን ከም ዛሬባ ይከኣሎ ጅግና ይከኣሎ ይከኣሎ ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይጎስዕ ኣሎ ይፍኩር ኣሎ። ሃየ መንእሰይ ኣርክቦ ጅግና ባናና ናጽነት ዓዲ ሽሙም ካልኩ ምስ ለኮታ ክሳድ ምሽናቕ ውዒልካ ዶናንታ ኣብ ዓመትና ናብ ካሕሳን ሰዓታ ኣብ ዓመትና ናብ ሰላም ሰላም፣ እቶም ሕጂ ትኣትዉ ዘለኹም ኩላኹም። ዑቕባይ በረኽታብ፣ ተመስገን ፈጣሪ፣ ሳባ ዓንደሚካኤል፣ ተስፋማርያም ወልደሃይማኖት፣ ተስፋ ይርጋ፣ ሬናታ ስቲፍ፣ መሓሪ ኣብርሃ፣ ጽገወይኒ ጽገወይኒ፣ ተስፋጋብር ገንዘቡ፣ መለስ ወልደሚካኤል፣ ሰኒ ሰኒ ኤሪትሪያ፣ መሓሪ ኣብርሃ፣ ኣብርሃም ኤደን ካሕሳይ፣ ወዲ ቀላቲ፣ ኣፈወርቂ ቀላቲ፣ ኣፈወርቂ ኣሚነ ቀላታ፣ ሃብታይ ሓጎስ ኤንዲ ተሜ SMB፣ ኤሪትሪያን ወለላ፣ ኣጅቦ ኣጅቦ፣ ራህዋ ህይወት፣ ሳባ ከሰተ፣ ሮዳስ ደሰይ፣ ሃብቶም ተስፋይ፣ ተስፋይ ስንቀይ፣ ኣሊና ኣሊና፣ ኣሊና ዶ ኣሊና፣ ተስፋዩ ስንቀይ፣ ኣንገሶም ተኽልዝጊ፣ ሰመረ ኣብ ራህዋ ህይወት፣ ሃይለ ተስፋ ህይወት፣ ገርሰይ ብርሃነ፣ ሚሎ ኦይል፣ ኣብርሃም ገብረህይወት፣ ሰሎሞን ዘካርያስ፣ ሜሪ ሜሪ። ኦኬ። ሄይ ሄይ፣ ሼር ኤንድ ኢንቫይት በልዎ ቁሩብ ድንጉይጉይ ኢልና ንኣቱ ኣለና ለንቀነ ዲስፒያቼ። ወዲ ተኽለ፣ የማነ ሰመረ፣ ጉዕሽ ሃይለ፣ ኣድሓነት ኣብርሃም፣ ሃገረይ ናፊቐ፣ ባህጉ ገረዝግሄር፣ ጉዕሽ፣ ኣጅቦ ኣገን፣ ኣሌክዘር ጋብር፣ ፍጹም ገብረልኡል፣ እስጢፋኖስ ግርማይ፣ ሚንኬል ጸጋይ፣ ኣንጎሶም ኣሚነ፣ ደጀን ሓምቢር፣ ግደይ ገብረ ኪዳን። ድምፂ ግድን ወዲ ገብረልኡል እንታይ ኢና ክንገብሮ ድምፂ? ትሒቱ ድዩ ዋላ ሕማቕ ኣሎ? እስኪ። ድምፂ ሕማቕ ኣሎ መስለኒ፣ እንተዘይተጋግየ ኣባኹም። ኮሪዕካ ዘኹርዕ ወግሓዋ። ኦኬ፣ ወዲ ገብረልኡል ሕራይ፣ ሕጂ ግርም ኳዕ ኾነ። እቶም ኩላኹም ሕጂ ትኣትዉ ዘለኹም ሰላም ሰላም ኩልኹም። ውፉይ ወዲ ህዝቢ፣ ሸዊት ጓል ኤረይ፣ ዳዊት ዓንዶ መስቀል፣ ኣልጋነሽ ተስፋይ፣ ሰናይት ኣማኑኤል፣ ተስፋዝጊ መብራህቱ፣ ታባቴን፣ ኣንታ ዓብዪ መምህር ዘይሽበር። ወንበል ኤምቢ ገብረ ህይወት፣ ገዲም ተጋዳላይ ረጒድ። العربي لكن ما بقرا عنه። ኣድሓኖም ተስፉ፣ ናቕፋ ረዘነ፣ ዕርዲ ጀጋኑ ዮናስ በራኺ፣ ዋርሳይ ይከኣሎ፣ ወዲ ኪዳነ ኤሪትሪያን ከተማ ኣስመራ፣ ኪዳነ ወዲ ፔትሮ፣ ነቢያት ከሰተ፣ ጽንዓት ኤፍሬም፣ ሚኪኤል ተኽለ፣ መሓሪ ወዲ ረዘነ፣ ክብሮም ከሰተ፣ ተኽሉ ሃብቶም፣ ሃብቶም ወዲ ሓበላ፣ ሳቢ ሳቢና። ብሓፈሻ ኩልኹም ሰላም ሰላም፣ እቶም ሕጂ ትኣትዉ ዘለኹም። በየን ከም ዝጉየ። ሽርክነት፣ ሽርሒ ጉርሒ፣ ጉራታቲ፣ ኣየበለ፣ ተኾይኑ መፍትሒ፣ ገባብ። ሕቖ ከውሒ ኣባ ጉብዬ። እቲ ወይ ኮነና በየን ከም ዝጉየ። ወዲ ሳዋ። ኣስለሙ ይፍለጥዋ። ኣስለሙ ይርኣዋ። ኣስለሙ ይፍለጥዋ። ፍለጦ ፈኸራ እምበር ነገር ዘይብሎም። ፈኸራ እምበር ነገር ዘይብሎም። ኣንታ ዓብዪ መምህር ዘይሽበር፣ ኣንታ ዓብዪ መምህር ዘይሽበር፣ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻ እስከ ንበር፣ ንስኻ ዘይብሉስ ኣይንበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር። ክዳን ከዲንካልና ነዛ ሃገር። ሽርክነት፣ ሽርሒ ጉርሒ፣ ራእየ በለ፣ እንተኾይኑ መፍትሒ። በየን ከም ዝጉየ ልብዕ። ኲናት ኣየፍርሖን መምህር ኲናት። ስሑል ብቐደሙ ኣብ ቀዳሞት። ሰላም ጠሚቱ ኣዛሚዱ። እምበር እንተፊቱ ዓዱ። ተሓዝ የብሉን ከቢዱ፣ ተሓዝ የብሉን ከቢዱ። ገምገም ዓሊት ናይ ዛላምበሳ። ተረት ባድመ ሰፈር ዋርሳ። ጎልጎል ባንዳ ትገርም ቶረና። ኣይተቕርቦም ይቐዘፉ ገና። ሽርክነት። ሽርሒ ጉርሒ ኮይኑ መፍትሒ። ሕቖ ከውሒ ኣባ ጎብየ ልብዕዩ ረፊእዎ ኣይኮነን በየን ከም ዝጉየ ልብዕዩ። ካንዲኦም ረሲዕኩም ዕጥቅኻ፣ ካንዲኦም ረሲዕኩም ሽራራ፣ ካንዲኦም ረሲዕኩም ሽራራኻ ኣየብል ኣየብል። ሕራይ። ሰላም፣ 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 መርሓባ። መደብና መደብ ደቂ ሓደ ልቢ፣ ከመይ ኣምሲኹም? ንገሊኹም ከመይ ውዒልኩም፣ ንገሊኹም ከኣ ከመይ ቀኒኹም? እቶም ዘይተራኸብና ዝቐነና ሰላም ከም ትብሉኒ ከም ትወትሩ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ። ሕራይ፣ እምበኣር ናይ ሎሚ ምሸት ኣርእስትና ካባና ናባና እዩ። ሓንትን ሕጽር ዝበለትን እያ። መንነት ኤሪትራ፣ መንነት ኤሪትራ ንመን እያ ትብል። መንነት ኤሪትራ ንመን ኣብ ዝብል ዘተ ኢና ክነምሲ። ሓጺርን ጽፉፍን ክኸውን ከኣ ተስፋ ንገብር። ምኽንያቱ ግዜ ቁሩብ ድንጉይ ኢለ ስለ ዝኣቱ ዘለኹ ኣይትሓዙለይ ማለት እዩ። ስለዚ ሃይ በሉኒ ከምቲ ልሙድ። ሃይ ስጋዕ ትብሉኒ ከኣ መቸም ከምቲ ትፈልጥዎ ከም ሲስተምካ ጌርካ ምጽናሕ ዝበሃል ኣሎ። ቻርጅ ስጋዕ ትገብር ገለ ጌረ ከጽንሓኩም ክፍትን እየ። ከም ድትናትኩም ካይክእሎን እየ ግን። ሕራይ ዶሽኪ ማኬካ በሎ። ዶሽኪ። መርሓባ። መርሓባ ዶሽኪ። ከመይ ኣምሲኻ ዶሽኪ? ሰላም፣ ሰላም፣ ሰላም። ከመይ ኢኻ? ሰላም፣ ሰላም፣ ሰላም። ደሓን ዲኻ? ሰላም፣ ሰላም። ከመይ ጥዕና? ኩሉ ቦሶ ድዩ? ሰላም፣ ሰላም። ንመን ንመን እየ ሰላም ክብለልካ? ንኹሎም ካብ እግሪ ስጋዕ ርእሲ፣ ካብ እግሪ ስጋዕ ዲኻ? ኣለዉ ገለ ናትካሲ ምሽ ኣለኻ ፍልይ ዝበለ ከይከውን ኣሎ፣ መቓናቕንትኻ ፍክር ኣሎ፣ ሎማዓንቲ ሓሙስ ኢሉ። ዝኾነ ግን ወላ ንዑ ድየ ሰላም ክብሎ? ዓርባ ሓራ ከበጽሐ ሰላም ጥራሕ ኣሎ ንኹሉ። ካላ ሰላምታ ከጥዓምሉኻ ኣለዎ ሕራይ። ምናልባት ኣነሲ ኣብ ጥርዓን መጺኡኒ ኣሎ ኢለ። ጥርዓን ደኣ መዓልቲ እያ ከሎ። ሕራይ ቀጽል ደሽኬ። ንተዳርሒ ድማ ኣብዘለይ። መንነት ኤሪትራ ንመን? ብዘይ ሕቶን ርእይቶን ንሪኣ። ብዘይ ሕቶን ርእይቶን ንኤርትራውያን። ንኤሪትራውያን ጥራሕ እዩ ዝምልከት? በቃ፣ መንነት ኤርትራውያን ኤርትራ ጥራሕ ዝምልከት፣ ንኻልእ ይምልከት። ኦኬ፣ ራይት፣ ጽቡቕ። ጥራይ ንኤሪትራውያን ይምልከት፣ ንኻልእ ኸ? ንኻልእ እንታይ ንከቶ? ናይ መን እዩ ክወስድ? ሕራይ፣ ኣዝየ የመስግነካ። ሕራይ፣ ምናልባት ሓለፋ ዝበጽሓና ገለ ከየሉ ኢለ ኣነ ዝያዳ። ሓለፋ ዝበጽሐ የለን፣ ኤርትራዊ ጽቡቕ መንነት ኤርትራዊ፣ ካልእ የለን። ኦኬ፣ ሕራይ፣ የቐንየለይ ደሽኪ፣ ኣዝየ የመስግነካ። መርሓባ፣ መርሓባ። Thank you, thank you። ሕራይ፣ ናይ ደሽኪ ኩልሻዕ ዝዓረቕረቕ እንድያ ትብል። ሃይ በሉ ንኻልኦት ከኣ፣ እቲ መድረኽ መታን ግዜ ክንጥቀመሉ። ሕራይ። ሃይ በሉኒ። ሃይ ስጋዕ ትብሉኒ ደሓን ሓንቲ ሙዚቃ። ሰላም ሰላም ኩልኹም እቶም ሕጂ ትኣትዉ ዘለኹም። ሓወሻ ብርሃነ፣ በረኸት ጸጋይ፣ ፍሬታ በርሀ፣ ኣርዓዶም ሓሳድ፣ ሜራ ዕርዲ፣ ኤሪ፣ ሶሪ። ሃይ በሉኒ ኩላኹም። ሕራይ፣ ሃይ በሉኒ። እንታይ ደኣ ኮንኩም ደኣ? ጥራሕ ዶሽካ ድዩ? ካልእ የለኹምን? ኣብኣ ከሎ ገዲፈያ ክወፅእ እየ፣ ደሓር ኣይትሕሸኩምን እያ። ኣነ ቻርጅ ተዘይገይረ ኣይሰርሕን እየን። ሎጊ ምግባር ኣቢኹም ግደፉ። ኣነ ክወፅእ እየ። ኣልዓለም፣ እዚ ኣቕሪብካዮ ዘለኻ ኸዓ ንደሽካ ሓወይ ድሓብኣሉ መሲልካ? ኣነ ሓመድ ዕደ መሰር የለ ምስ ደሽኪ። ገና ንሓተካ ኣለና፣ ገና ተረፈ ኣሎ። ሰላም ኩልኹም፣ እቶም ሕጂ ትኣትዉ ዘለኹም። ወልደ ሚካኤል ወልዳት፣ ተኪኤ በየነ፣ ወዲ በየነ፣ ስለይሆም ተሰማ፣ ወዲ ረድኢ፣ ሰሎሞን በርሃ። ዲያና፣ ዲያና፣ ዲያና ጓለይ፣ ተስፋይ በረኽተኣብ፣ ሰይቲ ምስግና ወዲ ሓየት። ጉም ከብለከ፣ ጽላል ሌብልካ፣ ሰበይቲ ሌብልካ ከትርፈከ። ሕራይ፣ ብጻይ ዕርዲ። ሄሎ። ሄሎ። መርሓባ፣ ብጻይ ዕርዲ። ሓምድላ ብሰላማ። ዓው በል ድምጺ፣ ሰላም እዩ ሰላም፣ ግን እቲ ድምጺ እንዳኸልኣኹምና እንዲኹም። ኣበይ እሞ፣ ኣበይ፣ ኣበይ? ምሳኹም ኣበይ ሰላም? ዓው በል። እኮ ሕራይ፣ እቲ ናይ እዝንኹም ኣውጺኹም እስኪ ተዛረቡ፣ ኩሉ ሻዕ ክትዛረቡ ከለኹም ንጹር ክኸውን። ሕራይ፣ ደሓን ሰምዓካ ኣለኹ። ካብቲ ድምጽኻ እስትንፋስካ ብርትዕ ኢለ እምበር፣ ሕራይ ቀጽል። ኦኬ፣ መጀመርያ ከመይ ኣምሲኹም? ኩላና ደሓን ኢና። ንመነ መን ኢኻ ቀንዲ ዝያዳ ሰላም ትብል? ዋ፣ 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 የብልካን ገለ መለ ዝያዳ ትቦም? ኦ፣ ክሲ ግን ኣለካ። ገሊኦም ግን ጸላእትኻ እዮም ኣብ ዘለዉ ጢው ጢው ድብል ክሲ ከሲሶም ኣለዉ። ትወጽእ ይትመስል ኢኻ። ግን ብዝኾነ ሕራይ ቀጽል ዕርድና። ሕራይ ቀጽል በል ብጻይ ዓርዲ። ሕራይ፣ ሕራይ እስኪ ገለ። እወ፣ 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 ኣይተጋገኹምን ኣቶ ዕርዲ። ሰላም ኩልኹም እቶም ሕጂ ትኣትዉ ዘለኹም፣ ኣልኣዛር፣ ገቢል፣ ሳራ፣ ንኸይድ ቀጽል፣ ሕራይ ቀጽል። እዚ መንነት እዚ ብመን ይመጽእ? እቶም ስጓር ዳንጋ ዝመጽእ መንነት ስለ ዝኾነ፣ ስጓር ዳንጋ ኣቦታት፣ ኣዴታት፣ ሓዊ፣ ሓፍቲ፣ ኩሉ ከዓኒ ዝኸፈለ እዩ። ስለዚ እቲ መንነት ክንብል ከለና ንኩሉ ኤርትራዊ ማዕረ እዩ ዝበሃል። እዚ ክንብል ከለና ግን ኣብዚ ሕጂ ላት መንነት ኩሉ ይፃወት ግን መንነት ዘራኽስ እዩ። መንነት ዘራኽስ ኣብ ሓድነት ህዝቢ ካልእ መንፈስ ዝገብር፣ ኣንጻር ሃገር፣ ኣንጻር መንግስቲ ዝኸየድ ግን እዚ መንነት እዚ ሕጂ እውን ዋላ እኮ ንኩሉ ኤርትራዊ ዋላ ይመልከት፣ ግን ነዚ መንነት ዓው፣ ዓው በል፣ ዓው ይስማዕ የለኻን ይብሉኻ ኣለዉ። ሓቆም እዮም። ብጣዕሚ ትሒቱ ኣሎ ድምፅኻ። ሕጂ ኸ በል። ሕጂ ተዛረብ፣ ሪኢኻ? ኣበይ ደኣ ሓቢእኻ ውዒልካ? ኣራይ፣ እዚ መንነት እዚ ሲ ወላ እኮ ንኹሉ ኤርትራዊ ማዕረ ይብጽሖ እዩ። ንኤርትራዊ እዩ ዝብጽሖ። ግን ኤርትራዊ መንነት ስለ ዝሓዝካ ጥራሕ ዘይኮነ እውን እቲ መንነት ዘለካ ትርጉሙ። ስለዚ መንነት እንድሕሪ እውን ከተኽብር እንድሕሪ ዘይትኽእል ተዛ ኮይንካ፣ ኣንጻር ሃገርን ህዝብን እንድሕሪ ትኸይድ ተዛ ኮይንካ፣ ነዚ መንነት እዚ ዘምጽእዎ ጨጓር ዳንጋ ነዚኦም እውን እንድሕሪ ትኽሕድ ተዛ ኮይንካ፣ ነዚኦም ተቋሽሽ ተዛ ኮይንካ፣ ኩሉ ግዜ እቲ መንነት፣ እዚ መንነት እዚ ንዓኻ ኣይንታይካ እዩ። ወላ ኤርትራዊ ኩን ደኣ እምበር፣ ኩሉ ግዜ እቲ ስነ ሓሳብ ናትካ፣ ስነ ሓሳብ ናይ ማሕበር ለማኖ ትግራይ እንድሕሪ ኮይኑ፣ ናይ ትግራይካ ጥራሕ ኢኻ። ወላ ኤርትራዊ እዚ መንነት እዚ ቀሊል ዝመፀ መንነት ስለ ዘይኮነ፣ ነዚ መንነት እዚ ኣብ ምዕቃቡ፣ ነዚ መንነት እዚ ከዓ ንሕና ንዕበነሉ፣ ንኾርዓሉ፣ ነዚ መንነት እዚ ዘቋሽሽ፣ በዚ መንነት እዚ ዝፃወት፣ ብሃገርን ህዝብን መንግስትን ዘሽካዕልል፣ ኣብ ሓድነት ህዝቢ እንክላሎት ዝፈጥር፣ ሕንፍሽፍሽ ዝፈጥር ግን እዚ መንነት እዚ ሕጂ እውን ኣይንጠይን። ወላ እውን መንግስቲ ወላ ከምኡ እንተበለ ንኩሉ ኤርትራዊ ማዕረ እዩ ዝብፅሖ። ንኩሉ ማዕረ ክብፅሖ ከሎ ግን እዚ መንነት እዚ እንድሕሪ ከምደይ ናትካ ጌርካ እንድሕሪ ትፃወተሉን ከነኣእሶን ተቋሽሾን እንድሕሪ ኮይንካ፣ ናይ መለክዕ እዩ። ወላ ኤርትራዊ ኩን መንነት እዚ ንዓኻ ክብፅሓካ። ስለዚ ኣነ ናብዚ ናተይ ርእይቶ እዩ። እዚ መንነት እዚ ንኤርትራዊ ይብፅሖ ክንብል ከለና፣ እቲ ኤርትራዊ ከ መን እዩ? ብመንነቱ ዝሕበን ዝኾርዕ፣ ብሃገሩን ህዝቡን መንግስቱን ከይደቀሰ ዝሓድር፣ ንመጻኢት ልዕላውነት ኤርትራ ኣብ ዕቤታት፣ ኣብ ምዕባሊኣን ኣብ ልምዓታን በታ ዘላቶ ዓቕሚ ዝሰርሕ፣ ዝኾነ ስነ ሓሳብ ዘፈልስፍ፣ ኣብዚ ጥራሕ ኢና ንሕና ክንረግጽ ዘለና ማለት እዩ። ኤርትራዊ ስለ ዝኾንካ እዚ መንነት እዚ ዝግባኣኒ እዩ ጥራሕ ዘይኮነ፣ ዝግባኣካ ከሎ ስለምንታይ ይግባኣካ ኣሎ? ዝግባኣካ ኮይኑ ኸ እንታይ ከተበርክት ወይ እንታይ ክትሰርሕ ትኽእል ኣለካ? እንታይ ዓይነት ስነ ሓሳብ ክትኽእል ኣለካ? ደቂስካ ተሲእካ እንታይ ትብል? ስለዚ ኦኬ። ብቐሊል ዝመፀ ኣይኮነን። ንመን ዝግብኦ ከዓ ኩሉ ብማዕረ ዋላ ተተገብኦ፣ ግን እቲ ቀንዲ ቀንዲ መፍትሒ እዚ መንነት እዚ ነቲ ብሃገርን ህዝብን መንግስትን ብመትከል ደው ኢሉ ዘሎ መንነቱ ዝዕቅብ፣ ታሪኹ ዝዕቅብ፣ ብጻይ ዕርዲ ድምፂ ሕማቕ ኣሎ ስለ ዝብሉና ዘለዉ፣ ኦኬ፣ ታንክ ዩ። ብድምፂ ብጣዕሚ ሕማቕ ኣሎ፣ ገለ ነገር መፍትሒ እንተኾይኑ። ሪኢኻ ሕጂ፣ ሕጂ ጽቡቕ ሕጂ ጽቡቕ ኣለኻ እምበር፣ ካባኻ እምበር፣ ድየ ኣለኻ? ሕጂ ጽቡቕ ኣለኻ፣ ቀጽል። ሕጂ እንታይ ከምዚ ክብለካ ዝጸናሕኩ እዩ፣ እንታይ ሄኖክ። ሕጂ ንኩሉ ኤርትራዊ ሲ፣ ንኩሉ ኤርትራዊ ማዕረ ወይ ዝጽሕፍ መንነት እዚ። ኦኬ፣ ታንክ ዩ። ኣብዚ ሕጂ ዘለናዮ ግዜ ኸ ነዚ ጨጎር ዳንጋ ዝተኸፍሎ መንነት ተቋሽሽዎን ነቶም ንዕኡ ንኸምፁ ነዚ መንነት እዚ ክውን ንምግባር ዝገበሩ ንዓቶም ከተነኣእስ፣ ንዓቶም ክትተርፍ፣ እዞም ሰባት እዚኣቶም ሕጂ እዚ መንነት እዚ ይግብኦም ዶ ክንብል ንኽእል? ኣንጻር ሃገርን ኣንጻር ህዝብን መንግስትን ኣንጻር ሓድነትን ዝሰርሕ ኤርትራዊ ኮይኑ እዚ መንነት እዚ ይግብኦ ዶ? ስለዚ ኣብዚ እቲ ፍልልይ ዘሎ ሕጂ እውን ዋላ ኤርትራዊ ኩን ደኣ እምበር ኣንጻር ሃገርን ህዝብን መንግስትን ኣንጻር እቲ ብጨጓር ዳንጋ ዝተኸፍለ ወይ ዝመፀ መንነት ንዕኡ እንድሕር ክትዕቅብ ዘይትኽእል እንተ ደኣ ኮይንካ፣ ንዕኡ ተራኽስ እንተ ደኣ ኮይንካ፣ በይናይ መለክዒ እዚ መንነት እዚ ይብፅሓኒ ኢልካ ክትሓስብ። ኦኬ። ኩሉ ግዜ እዚ መንነት እዚ ኣመፃፅእኡ ኣተዓቓቕብኡን ፈሊጥና መፃኢት ኤርትራ እንታይ ክኸውን ኣለዎ፣ ኣብ ልምዓታ ይኹን ኣብ ህንፀታ ይኹን ኣብ መንግስትን ኣብ ሓድነት ህዝብን ብሓፈሻ እቲ ቅዱስ ዝኾነ ስነ ሓሳብ ምስ ህዝብኻን ምስ መንግስትኻን ኮይንካ ደው ኢልካ ብመትከል ምስ ትኸይድ ጥራሕ ኢኻ እዚ መንነት እዚ ሕጂ እውን ይብፅሓኒ እዩ እዚ መንነት እዚ ክትብል ትኽእል። ኤርትራዊ እሞ ኣብ ኤርትራ ተወሊደ እሞ እዚ መንነት እዚ ንዓይ ይብፅሓኒ እንዳልካ እሞ ከዓኒ ስነ ሓሳብ ናይ ማሕበር ለማኖ ትግራይ እንድሕሪ ስነ ሓሳብ እንድሕሪ ኣሊካ ወላ እቲ መንነት ወላ ኢልካ እንተሓዝካዮ እቲ መንነት ከተቐምጦ ጥራሕ እዩ ዘለካ። መንነት ናይ ህዝቢ ኤርትራ ጨጓር ዳንጋ ዝተኸፍሎ መንነት ክቡር መንነት ስለ ዝኾነ ንመን እዩ ኸ ዝግብኦ? ነቲ ቅዱስ ስነ ሓሳብ ኣብ ጎኒ ሃገሩን ህዝቡን መንግስቱን ነዛ መሬት እዚኣ ከኣ ንዕቤታ መጻኢኣ እንታይ ምዃኑ በቲ ዓቕሙ ዘፍቅዶ ክሰርሕ ከይደቀሰ ዝሓድር ብሃገሩን ህዝቡን መንግስቱን ዝሓምም ጥራሕ። እዚ ብጎኒ መጺእካ ንሕና ምስ ተጋሩ ኣሕዋት ኢና ዶ ዋላ ኣብዚ ሓድነት ናይ ህዝቢ ከምዚ ዶ ከምዚ ዝበሃል ነዚኦም እዚ መንነት እዚ ኣይንዳዮምኒ ዋላ ኤርትራውያን ይኾኑ ስነ ሓሳቦም ናይ ማሕበር ልማር ጉዳይ ስለ ዝኾነ እዚ መንነት እዚ ነቲ ሑር ኤርትራዊ ብመንግስቱን ብህዝቡን ብሃገሩን ዝኮርዕን ዝሕበንን ነዚ መንነት እዚ ኣኽቢሩ ዝኸይድን ጥራሕ እዚ መንነት ዝግብኦ። እዚ ናተይ ርእይቶ እዩ። ምናልባት Thank you. Thank you, thank you ፃዕርቲ፣ የመስግነካ። Thank you፣ የቐንየለይ። የመስግነካ። ክብርን ሞገስን ንጀጋኑ ሰማእታትና ይኹን። Thank you። መርሓባ። Thank you። መርሓባ። ሕራይ። ኦኬ፣ ኦኬ፣ ክድውለልኩም እየ። ኦኬ። መለስ ወልደሚካኤል። ሄሎ። ሄሎ፣ መርሓባ መለስ፣ ከመይ ምሲኻ? كيف الحال؟ السلام عليكم ورحمة الله وبركاته، brother. مرحبا بك، كيف حالك؟ الحمد لله بالسلامة يا ملس. إن شاء الله كويسين. والله تمام، الحمد لله، ربنا نحمد ونشكره. كيف معاك؟ والله كويس، الحمد لله. سلم الجماعة، أخواننا، sister، brothers. من فوق لتحت سلم الجماعة، أخواني كلهم. الصغير والكبير. مرحبا، مرحبا. الشعب الإريتري كله. مرحبا، مرحبا، مرحبا መለስ፣ መርሓባ። ኦኬ፣ ሄኖጋ ናይ ሎም መዓልቲ ኣርእስትና ማንነት ኤርትራ ንመን እያ ትብል መስለኒ። እወ። ንዓና ንኤርትራውያን፣ ንኤርትራ ዝሕበነላን ዝሰርሓላን ወይ ከዓ ዝኮርዓላን ወይ ከዓ ብኣኣ ዝኾነ ነገር ዝከላኸለላን እየ ክብል ዝኽእል ማለት እዩ። ንዘይ ወዲ ሃገር ግና ዋላ ሓደ ኣነስ ኤርትራዊ እንተዘይበለስ፣ ዋላ ሓንቲ ኤርትራዊ ተበለስ ናቱ ኣይኮነትን። ንኣፉ ዳ ከምኡ ዝብል እምበር ነቶም ናይ ኤርትራ ማንነት ዘለዎ እየ ክብል ዝኽእል ማለት እዩ። ሕራይ፣ thank you። ኣዝየ የመስግነካ፣ ጣይ መለስ፣ የመስግነካ። شكرا. سلم على الجماعة كلهم. عفوا، عفوا، مرحب، مرحب، ሕራይ፣ ሕራይ። يلا، مع السلامة. مع السلامة حبيبي. ሕራይ። መርሓባ፣ ጣይ ከሰተ። መርሓባ፣ ጣይ ሄኖክ፣ ከመይ ኣምሲኹም? ጽቡቕ፣ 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 ጽቡቕ። ከመይ ኣምሲኹም? ደሓን ዲኹም? ሰላም፣ ሰላም። ደሓን ብዓቢ? ጽቡቕ፣ ጽቡቕ፣ ጽቡቕ። ንስኻ ብወገንካ? ግርም፣ ግርም። ሕራይ በል፣ እታ ርእስና ክንኣቱ፣ ኤርትራዊ መንነት ንመን እንድያ ትብል? እወ። ሾርት ኣንሰር እያ፣ ኣብኣ ከላ። ኣብኣ ከላ። Answer the question፣ ሕራይ። ብቐዳምነት ኩሎም ኣሕዋት ሰላም እንዳበልኩ፣ ቀጺለ፣ ኤርትራዊ ማንነት ንመን ንዝብል፣ ነቶም ንስሊኣ ዝሓልፉላን ዝብጀውላን ዝስንኩሉላን ኣለኹልኪ ዝብልዋ፣ ኣብ ዳግመ ህንጸታ ኹን ልምዓታ ንኤርትራ ንምህናጽ ኹን ንምልማዕ ኹን እጅግኦም ሰብሲቦም ከይተሓለሉ ዝሰርሑላን ዝጽዕሩላን እፎይታ ከይረኸቡ፣ ንቐጻሊ ዕቤትን ሓንቲ ዝበልጸገትን ዝማዕረገትን ዝዓበየት ሃገር ኮይና ንክትስመ ከይደቀሱ ዝሓድሩላ ወይ ዝሓድራላ፣ ንታሪኻ ይኹን ባህላን ክብርታታን ዓቂባ ንክትከይድ ወይ ዓቂቦም ተዓቂቡ ንክኸይድ ንኸይፈሓቕ ብዝተፈላለየ ባዕዳውያን ገዛእቲ ይኹን ብዝተፈላለየ ናይ ኣድሓርሓርቲ ሓይልታት ንበሎም ዝከላኸለላ ዋልታ ኮይኑ ኩሉ ግዜ ንዝመጽእ ተጻብኦታት ሪም ዝብለላ፣ ዝስየፈላ፣ ዝሓልፈላ፣ ንታሪኹን ማንነቱን ንምኽባር ኣለኹ ዝብላ፣ እናጠመየ እናዓረቐ ኣለኹ ዝብላ፣ ሓመዳ ልሒሱ ዝዓበየ ወይ ከርሲ ናይ ስሜረት ኤርትራዊ ከብሎ ዝኽእል ረቋሒታት ዘማልአ ኤርትራዊ እየ ዝብል ዜግነት መለክዒ ማንነት ኣይኮነን። ዜግነት ኩሉ ሰብ ክወስዶ ዝኽእል እዩ፣ ቀጻሊ ንዛረበሉ እዩ። ስለዚ ኣለኹልክ ዝብላ ወዲ እታ ሃገር፣ ወዲ እታ ከርሲ መሬት ሓመዳ ልሒሱ መዳሕንቲ ወይ መዳሕንቱ ወይ መዳሕንታ ኣብቲ ከርሲ መሬት ኤርትራ በቂሉ ተዘሪኡ ዝተደፍነ ኤርትራዊ ማንነት ንዕኡ ዝግባእ ማንነት እዩ እሞ ኣነ ብዝሃብካኒ ዕድል እናመስገንኩ በዚኣ ዝገልጻ ዝሃብካኒ ዕድል እናመስገንኩ ከይተሕፍጠና ከይሓፈጥካና ከለና ክንሃድም ሰናይ ደይ። Thank you። የመስግነካ። ጉም ክብለካ እኒ ጽናሕ ዓርቢ ትምጻእ። ጽላል የብልካ፣ ገለ የብልካ። ጉም ክብለካ ነዚኣ ከይገበርኩ ተደቂሰ ስትሪየኒ ኢኻ። ቻው ቅሱን። ራይ። ኦኬ። ኣርዓዶም ካሕሳይ ካብ ክልተ ጥራይ ድዩ ዝተረፈ? ከመይ ኣምሲኻ ወዲ ካሕሳይ? መርሓባ። ሓባ፣ ሓባ፣ እንኳዕ ደሓን መጻኻ። መርሓባ ሰብኣይ ሓብትና ሓደ ነበር። እንኳዕ ደሓን ጸናሕኩም፣ እንኳዕ ደሓን ጸናሕኩም ደቂ ሓደ ልቢ ኩልኩም ብሓበራ። መርሓባ፣ መርሓባ። ሰላም በለለይ እስከ ንደቂ ሓደ ልቢ ንኩሎም ብሓበራ። ወላ ትፈልዮ ገለ መለ ይብልካን? ላ፣ ከተማ ግደፍ፣ ግደፍ ኣይተናኽፈኒ። ሓራይ በል ቀጽል፣ ምኽንያቱ ጠጠው ኢሉ ኣሎ ዋርድያ ወረ ኣይትኽእሎን ኢኻ በዓል ጎተና። ቀጽል በል። ኣብታ ሕቶ ክኣቱ ግዜ ከይበልዓልካ። ሓራይ። ኤርትራዊ መንነት ንመን ይግባእ? እወ። ኤርትራዊ ማንነት ንኤርትራዊ ዜጋ ነቲ ኩሉ ግቡኣቱ ፈጺሙ ኣለኹልክ ዝብላ። ነቲ ኩሉ ግቡኣቱ ዝፈጸመ ዜጋ ይግብኦ። በዚኣ ሕጽር ዝበለት ቃል ክገልጻ ይፍትን ኣነ። ዝኾነ ኩሎም ኣስፊሖም ገሊጾም እዮም እቶም ቅድመይ ዝገለጽዎ። እዚኣ ድማ ኮይና ትስምዓና ኣነ። የቐንየለይ ዝሃብካኒ ዕድል። የመስግነካ፣ ኣዝየ የመስግነካ፣ የቐንየለይ ኣርዒድ። Thank you። ሕራይ። መርሓባ። የቐንየለይ። ባይ። ገሬ፣ ኦኬ። ገሬ ሰላም። ገሬ ሰላም። ሃሎ ገሬ። ሄሎ። ሄሎ፣ መርሓባ ገሬ። ሰላም እዩ፣ ከመይ ቀኒኹም? ሰላም እዩ፣ ሰላም እዩ ሓቢቢ፣ ከመይ ቀኒኻ? ሰላም እዩ፣ ሰላም ክቡር ኣምላኽ። ጽቡቕ፣ ጽቡቕ። ትከታተለና ኣለኻ ዲኻ ኣብ ሊቭ ኢና ዘለና? ያ፣ ያ፣ ክከታተለኩም ጸኒሐ። መንነት ኤርትራውያን ንመን ዝብል እየ ክርኢ ጸኒሐ። ኣብታ ኣብኡ ኮነ ወሲዶም ታረስቲ? እወ፣ ቀጽል። ያ፣ መንነት ኤርትራውያን ንኤርትራዊ መንነት ማለት መወለድ ማለት እዩ። ቃል ብቃሉ ኣብኡ ከሎ። እታ ሕቶ ንምንታይ እያ ኣይተረደእትን? ኢልካያ ዘለኻ ኣይተረደእትን። መንነትስ መንነት ኤርትራዊ፣ ኤርትራዊ። ወዲኻ እሞ ከማ ድካ ደይትወርድ እሞ እንታይ እያ? ወላ እታ ሕቶ እያ ደይተረዳእትካ። እንታይ ኢልካኒ? እወ፣ እታ መንነት ኤርትራስ ንመን እያ ትብል? መንነት ኤርትራዊ ንኤርትራዊ ኢለካ። ሕጂ ኣብኡ እኮ እያ እሞ እቲ ንኤርትራዊ፣ መንነት ኤርትራዊ ንኤርትራዊ ንኻሊእ ዋላ ሓንቲ። መንነት ማለት ከዓ መወለድ እዩ። ኦኬ። ሕጂ ንምንታይ እያ መፂኣ እቲኣ ሕቶስ ኣይበለትለይ ወይ ንስኻ ትርጉም ኣለዋ ኣምፂኻያ ዘለኻ። ካብ ምንታይ ዝነቐለት እያ እቲኣ ኢልካያ ዘለኻ? እሞ እንታይ ሕጂ ክምልሰልካ ድሊኻ? ገና፣ ትምልሰለይ። ገና፣ ገና፣ እንታይ ድዮም ክብሉኻ ጸኒሖም? ካብ ምንታይ ነቒላ እንታይ ክብሉ ጸኒሖም? ጥራይ ስኻ መንነት ኤርትራ መወለድ እዩ፣ ንመን ይምልከት እዩ። ጥራይ እዚኣ እታ ዓቕምኻ መሊስካ ትወርድ። ድሓር ኣብ መወዳእታ ኸዓ ገለ ሓያላት ተረኸብናኻ ንጽበ። ኦኬ። ታንክስ በል። ቴንክ ዩ፣ የቐንየለይ። ኦኬ። ቴንክ ዩ። ዳመስገንኩ። ኦኬ። የቐንየለይ። ሕራይ። ኦኬ። ቁሩብተይ ሓደ ክልተ ዕድል ክንህብ። ሃይ በሉኒ። ሰላም ኩልኹም፣ እቶም ሕጂ ትኣትዉ ዘለኹም ብምልእኹም ሰላም ሰላም። ሕራይ። ኦኬ። እቲ ግዜ ይኸይድ ስለ ዘሎ ሲ መቸም፣ ኦኬ፣ መን እዩ ጥሪም ኢሉ ሓደ? ኦኬ፣ ኣሕመድ ዑስማን። ኣሕመድ ዑስማን። ሰላም፣ መርሓባ ኣሕመድ ዑስማን። መርሓባ፣ ክቡር ብጻይ ሄኖክ። መርሓባ፣ መርሓባ፣ መርሓባ። ከመይ፣ ደሓን ዲኻ? ደሓን ዶ ኣምሲኹም፣ ከመይ ኣምሲኹም? ኩሉ ኼር፣ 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 ኼር እዩ። ጽቡቕ፣ ጽቡቕ። ሰላም በለለይ። ሰላምታኻ ጣዕሙ ይብሉ ኣለዉ። ሰምዓኒ ኣለኻ? እወ፣ እወ፣ ሰምዓካ ኣለኹ፣ ቀጽል። እወ፣ ጽቡቕ። ኣርእስትና ተዘይተጋገኹ፣ መንነት ኤርትራስ ንመን እዩ? እወ፣ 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 ብርግጽ፣ ብርግጽ ኣይተጋገኻን። ኦኬ፣ ጽቡቕቲ። ስለዚ መጀመርታ እቲ ክስታይ እንድዩ፣ መንነት ኤርትራ ነቲ ፍንጭት፣ ነቲ ካብቲ ከርሲ ናይ ኤርትራ ዝተወለደ እሞ ኣለኹልኪ፣ ኣለኹልኪ ምስታ ናይ ትማሊ እቲ ዳርጋ ሓደ ዝተኣሳሰረ ይኾነ ይስምዓኒ። ኤርትራ ከተፍቅረካ እንታይ ኢኻ ክትገብር ዝብል ተዘይተጋገኹ ትማሊ ከምኡ እዩ ነይሩ መሰለኒ። ናይ ትማሊ ርእስቲ ከምኡ እዩ ነይሩ። ስለዚ እቲ መንነት ከዓኒ፣ እቲ መንነት ኤርትራ ንመን እዩ እንድሕር ደኣ ኢልና፣ ኤርትራ ነቲ ተፍቅሮ እያ መንነት ትህቦ። ፍቕሪ መጀመርታ ምስ ኣፍቀርካ ኢኻ ክስታይ ትገብር፣ ሓቂ? ስለዚ ዝኾነ ነገር እንድሕር ደኣ ኣፍቂርካዮ ወይ ንዝኾነ ነገር እንድሕር ደኣ ሂብካዮ፣ ሕጂ ከምዚ ንሕና ንኣብነት ከም መደብ ኣውፂእና ኣለና። ከም ሓደ ስድራ ኮይንና ሓንቲ ኣካውንት ጌርና ንማዕከን ስድራ ንክንሕግዝ። እንታይ እዚ ሕጂ እቲ መንነትና፣ እቲ መንነት ኤርትራዊ መንነትና ስለ ዘለና፣ ስለ ተፋቐርና፣ ሄኖክ መን ኢኻ ኣነ ስለ ዝፈለጥኩኻ ኢኻ እምበር፣ መን ኢኻ እሞ ሄኖክ ዝኾነ ሰብሲ ኣብ ኣካውንት ናይ ሰብ ኣይእትውን። ግን ኣጽኒዕኻ ኣቢልካ መን ንመን እዩ፣ መን ንመን እዩ ኣስተውዒልካን ተንቲንካን ኢኻ ትገብር። ስለዚ እቲ ኤርትራዊ መንነት ከዓ ክንብል ከለና፣ ኤርትራ እቲ መንነት መንነት ኤርትራ ንመን እዩ ዝግብኦ? ነቲ ዝፅዕርን ነቲ ዝሰርሕን ነቲ ኣለኹልኪ ሃገረይ ኣለኹልኪ ኢሉ ዝነብር ኤርትራዊ ንዑ እዩ ዝግብኦ። እዚ ከዓ ከምዚ ሓደ ኣብነት ዝጠቐስኩልካ ሓደ ማዕከን ሰማእታት ክንሕግዝ ለይትን መዓልትን ንሰርሕ ኣለና። ንሱ ሓደ ኤግዛምፕል እዩ ማለት እዩ። ኣለኹልኪ ኢና ንብል ዘለና። ኣለኹልኪ ኣለና፣ ኣለና ሃገረይቲ ኣለና እንብል ስለ ዘለና እቲ መንነት ከዓ ንዓና እዩ ዝግባአና። ምክንያቱ ከምቲ ኣቦታትና ኣቃሊሶም ዘቃልሱ፣ ኣዕጢቖም ዘዕጥቑ፣ ኣዴታትና ከም በቲ ዝገብርኦ ዝነበራ፣ ነፍሲ ወከፍ ኣብ ክስታይናሲ ዝዕንግሉና እዮም ነይሮም። በቲ ንሳቶም ዝዕንግሉና ዝነበሩ ከዓኒ በቲ ንሳቶም ወፂና እኳ ግን እቲ ዘሎ ኣሎ። እዚ እንድሕር ደኣ ወፂኻ ከዓኒ እቲ ኣብ ፍቅርን ሰላምን፣ እቲ ኣብ ፍቅርን ሰላምን ሕውነትን፣ ስኒትን ምክብባርን ምትሕግጋዝ፣ ሓወይ ሓፍተይ ኢልካ ምድግጋፍ፣ እዚ እቲ ኤርትራዊ መንነት ዝግብኦ። እዚ እቲ ኤርትራዊ መንነት እቲ ቀንዲ ታርጌት ወይ እቲ ቀንዲ ኣተኪሩ ክሰብ ዝገብር እቲ ኤርትራዊ መንነት ዝግብኦ እዚ ንሓዉ እንዳጠመየ እንከሎ ኣጆኻ ዝብል፣ ዝተፀገመ ሰብ፣ ክንደይ ሰባት ኣለዉ ዝተፀገሙ ሆምለስ ኮይኖም ተሪፎም ዘለዉ ኣብ ኤሮፓታት ንሪኦ ዘለና። እዚ ንሕና ከም ኤርትራውያን መጠንሲ ኣነ ኣብ ባህልና ህርኩታት፣ ኣብ ስራሕና ህርኩታት፣ ኣብ ኩሉ ንጥፈታትና ህርኩታት ኢና እሞ ግን ኣብ ዘለናዮ ብፍላይ ብሕቲ ማይ ስደት እዩ ወይ ኣይፍልጥን እየ፣ ካብኡታት ዝዘሓልና ንመስል። እዚ ከዓ ከጋጥመና ኣይግባእን እሞ ኣሕዋት፣ በዛ ኣጋጣሚ እዚ እንታይ ክብል ንኽእል? ኣብ ፍቅርን ስኒትን፣ ኣብ ሕውነትን ምክብባርን፣ ኣብ ኢሂን ምሽቲን ምባልን፣ ኣብ ምትሕልላይ፣ ኣብ ምትሕግጋዝ፣ ንሕና ነታ ዓድና ግሪን ክንቀይራ ንኽእል ሰባት ኢና። ዓቕሚ ከዓ ኣለና። 20 ቅርሺ ንሕቢ ኣዋፂና ሄኖክ ኣነስ እንታይ እዩ ዝፅግመና? 20 ቅርሺ ኣይኮነን፣ 30 ኣሽሓት ከማን ዝኸፍል ነታ ተንፋሶም እኮ ዝሕልፉ ዘለዉ ኣሕዋትና፣ ንሕና እንታይ እዩ ዝፅግመና? እንታይ እዩ ምትሕልላይ ዘይንገብረሉ ምኽንያት እንታይ እዩ? ስለዚ እቲ መንነትና ከዓኒ ነቲ ዝሰርሕን ዝፅዕርን ዘበግስን ከምዚ ሕጂ ንገብሮ ዘለና ሰናይ ክስታይ እሞኒ ሰናይ ዘመን ከምፃልና ከዓኒ በዚ ኣጋጣሚ እዚ ይምነ። ስለዚ እቲ ምንየተይ ኣብ ፍቅርን ሰላምን ኣብ ስኒትን ኣብ ምትሕብባርን እዩ እሞ ዘሎ። እቲ ኤርትራዊ መንነት ከዓ ነዚ እዩ ዝግብኦ እሞኒ። ስለዚ ኣጆኹም ደቂ ኤረይ፣ ቅድሜና ንመርስ፣ ቅድሜና ጽኑዕ እዩ ዘሎ እሞ ስለዚ ኣብኡ ክንመርስ ዝላቦ። ጽንዕካ ስለ ዝሰማዕካኒ ክብረት ይሃበለይ። ክብርን ሞገስን ንሰማእታትና ይኹን። ወትሩ ዓወት ንሓፋሽ። ፍቅርን ሰላምን ከዓኒ ኣብ መንጎና ይኹን። ዓይኒ ሓሳብ ከዓኒ ይደፈን ካባና ይኹን ካባኹም ማለት እዩ። ኣሜን ኣሜን። Thank you ኣሕመድ ዑስማን። Thank you ሓቢቢ። Thank you. ሓራይ ምስቲ ግዜ ከይድ ስለ ዘሎ ሕጂ ኣነ ቁርብተይ ኣለኹም ብዙሓት ሃይድበልኩምኒ። ካብ ኩልኹም ግን ሓንቲ ሃማዲ ኤላ ንዓ ክባየ፣ ንዓ ክባየ። እቶም ካልእ ክትተርፉ ኢኹም። የይ የይ የይ፣ ሰናይት ኣማኒኤል። ኣሎ ሰናይት ኣማኒኤል፣ ከመይ ምሲኺ? ጽቡቕ ጽቡቕ። ድምፂ ውስኽ ኣብሊ። ሓራይ ሰላምታ ከጣዕም ይብሉ ኣለዉ መቸም። ኦኬ፣ እዚኣ ኣርእስትኻ መንነት ኤርትራ ንመን ትግብኦ እያ መስለኒ። እወ እወ። ኦኬ፣ ኣነ ብዓቕመይ ቁሩብ ፍትን። መንነት ኤርትራ ንወደባት ኤርትራ ትግብኦ እየ ክብል ዝኽእል። ቀዳምነት ንወደባት ኤርትራ ትግብኦ። እንደገና ነቲ ፍቕርን ሰላምን ናይ ኤርትራ ዝምነ ትግብኦ። ከም ተወሳኺ ነቲ ኣካሉን የዒንቱን ዝወፈየላ ጅግና ትግብኦ። ነቲ ኣለኹልኪ ክሳብ ግዜ ሞተይ ብሂወት ደው ኢለ ኣለኹ ዝብል ትግብኦ። ከም ተወሳኺ ነቲ ብቕንዕና ሰሪሑ ደው ኢሉ ንህዝቡን ንሃገሩን ብቕንዕና ደው ኢሉ ዝሰርሕን ምስ ህዝቡን ምስ ኣሕዋቱን ደው ኢሉ ብቕንዕና ዝሰርሕ ሰብ ትግብኦ ክብል ዝኽእል ብዓቕመይ እዚኣ እየ ዝገልፅ። Thank you። ዝኾነ የቐኒየለይ። የቐኒየለይ ወይዘሪት ሰናይት ኣማኑኤል፣ የቐኒየልና፣ የቐኒየልና። Thank you። You welcome። Right። ኦኬ፣ ኣለኹም ብዙሓት፣ እንታይ ኢና ክንገብረኩም እስኪ? ሕራይ ክህብ ክፍትን እየ፣ ሓደ ክልተ። ተስፋ ጋብር ገንዘቡ። እወ፣ ግን እንታይ እሞ ክንገብር? ሃማዲኤ፣ እሳ ኸዓ እስኸ ይትቐይመና እንድዒ፣ ንዓኻ ጽግዕ ጽግዕ ትብል ዘላ እሞ ከይትኹሪ ኢለ እንድየ። ግርም ጌርካ፣ ኣነ ደኣ ኣለኸ ይምዛዝ ኮይኑ ድየ ወጻኹ ጸኒሐ፣ ምስ ኣነ ክስሕብ ጸኒሐ። ብሎክ ክገብረልካ እየ፣ ናብኣ እንድየ ድጎይ ዘለኹ። ረብሻትካ ድያ? ዝያዳ ጌርካ ኩሉ ዓዲ ሙሉእ ክዕረፍ እዩ። ጉም ከብሎም እየ፣ ካሪኦም ኣለኹ። እታ ሚሊ እንድያ ሓሚቓታ፣ ንኩሎም ብሎክ ግበር እየ ኢለ ሂበያ ኣለኹ ኮድ ፓስወርድ። ቀጽል በል። እንታይ እያ እታ ርእሲ እስኪ፣ መንነት ኤርትራ መን እያ ክትግብኦ? እወ፣ እወ፣ እወ። ቅድም ሰላም ኣይረሳዕናን ብውሉ እዚ እዋ። ሓቅኻ፣ እታ ግዜ ክትቁጥብ ኢልካ ኢኻ እምበር ኣይትርስዕን ኢኻ፣ ተስፋ ጋብር ሓወ፣ ኣበይ ክትርስዕ? እወ፣ ሕጂ እታ መንነት ንመን እያ ትግብኦ? ንኤርትራዊ እያ ትግብኦ እሳ። ንኤርትራዊ ዜጋ ወይ ነዊሕ ዓመት ዝተቐመጠ ክወስድ ይኽእል እዩ። ኣብ ሰዓት እዚ ግን እታ መንነት ኤርትራ ንመን ትግብኦ? እዚ መንነት ኤርትራ ኣብ ሰዓት እዚ ብሓቂ መሸቀጢ እዩ ኮይኑ ዘሎ። ረዲኻኒ? ሓደ ኢትዮጵያ ሒዝዋ ኣቱ እዛ መንነት እዚኣ፣ እታ መንነቱ ቀይሓላ፣ ንዕኡ ዝመስል ሰብ ኣምፅኡ ኢሎም ኣብ ዝተፈላለያ ሃገራት ትብል። እዚኣ ትኸውን እያ። እዚኣ ትግግል ዘረባ ማለት እዩ። ኦኬ፣ thank you። እቲ መንነት ኤርትራ እዚ ንዓና ይግባኣና፣ ግን ካልእ ሰብ ዝጥቀምሉ ኣለዉ ሰዓት። ኦኬ። ራይት። ረዲኻና? ብሓፃር ኣዘራርባ ማለት እዩ። ከይነፍሓካ ግዜ እምበር ኣብ ሜና ኣስኪዕና ማለት እዩ። Thank you, thank you, thank you። ምስታ ግዜ ምቁጣብ ደሓን ድርብ ኢኻ ገሊፅካዮ ኣጆኻ። Thank you። Thank you። መርሓባ። ኣራይ ወልደዝጊ ከማን ኣነስ ጋሻ እየ ዋይ ደይትበኒ ይብል ኣሎ። ጋሻ እየ ንኻሲ ኣነስ ካብ ርሑቕ እየ መፅየ ይብል ኣሎ ወልደዝጊ። ወልደዝጊ ከመይ ኣምሲኻ? መርሓባ ሄኖክ። ደሓን ዲኻ? ሰላም ሰላም፣ ከመይ ኢኹም ኩልኹም ደቂ ኤረይ? ኩሉ ኩሉ ኸይር ኸይር ኸይር። ብወገንካ? ኩሉ ሕራይ። ሕራይ ይበል፣ ቀጽል እስኪ። ኣብታ ርእሲ መንነት ኤርትራ ንመን እያ ትብል ዘላ? እወ፣ እወ። እወ፣ እቲ ሕጂ እቲ መንነት መጀመርያ፣ መንነት ህዝቢ ኤርትራ ብመን እዩ? ሕጂ እንታይ ዋና ክብላ ዝደሊ፣ መንነት ኤርትራ ንኤርትራውያን ጥራሕ እዩ ዝምልከት። እቲ መንነት ከዓ ለይቲ ምስ መዓልቲ ዝሰርሕሉን ዝፅዕርሉን፣ ግቡኦም ዝፍፅምሉ፣ ኣብ ዝሃለዉ ሃልዮም ከዓ ብዛዕባ መንነቶም፣ ብዛዕባ ኩሉ ነገሮም፣ ነቲ ሃገር ኣለናልኪ ዝብልዋን ዝሰርሕሉ፣ ክሰርሕሉ ከዓ ላዕልን ታሕትን ዝብሉ ዘለውን ንኻልኦት ከዓ ክእምኑ ላዕልን ታሕትን ዝብሉ ዘለዉ እዚኦም ናይ ብሓቂ ዝፅዕሩ ዝሰርሑን ዘለዉ፣ ንዕኦም እዩ ወይ ከዓ ንሓፋሽ ህዝቢ ኤርትራ እዩ። እንታይ ኣነ ክብላ ዝደሊ ግን እዚ ሓንቲ ጥቕሲ፣ ሓንቲ ኣብዚ ፌስቡክ ይርኤ ሄኖክ ሓወይ። እንታይ እየ ዝርኢ ንሳ፣ ብህዝባዊ ግንባር ብስዋኣትን ብባንዴራን ሃገርን ኤርትራን ናይ ዝሕበኑን ናይ ዝኾርዑን ናይ ትሽዓተ ብሄር ትሽዓተ ቋንቋ ናይ ሽዱሽተ ዘባን ናይ ህግደፋውያን ጥራይ እየ ትብል። ተረዲኻ ኣለኻ? ትኽክል ከዓ ንሱ እዩ። እዚ መንነት እዚ በዚኦም እዩ ጸዲቑ። ተረዲኻ ኣለኻ? እቲ ቅድሚ ሕጂ ዝነበረ ኩሉ ኣብ ግዜ ፌደሬሽን ዝነበረ ግን ብህዝባዊ ግንባር ወይ በዚ ዘሎ ሕጂ መንግስቲ ኤርትራ እዩ። ነዚ መንነት እዚ ከዓ ናብ ዝለዓለ ጥርዚ ክበፅሕ ዝገበሩ ንሶም ስለ ዝኾኑ፣ ንሕና ከዓ ናቶም ስለ ዝኾንና ወይ ከዓ ካባና ስለ ተፈጥሩ፣ እቲ ዝያዳ መንነትና ዝያዳ ክዓቢ ኣብ ዝለዓለ ደረጃ ክበፅሕ ዝገበሩ ብኦም እሞ ኩሉ ግዜ ሕቡናት እዮም፣ ኩርዓት እዮም። ግን መንነት ግን ክንብል ከለና ከዓ ብሽም ናይ መንነት ጥራሕ ዘይኮነ ንመንነት ዝጠልቦ ነገር ክሰርሓሉ ክትዓየሉ ከለካ እዩ። ብዛዕባ መንነት ወይ ብዛዕባ ኣብ ውሽጣዊ ጉዳያትካ ዘለዎ ብዛዕባ መንነት ንዝኾነ ነገራት ኩሉ ኣማእኪሉ ከረዳድኣካ፣ ዝሰርሕ ብዙሕ ነገር ዝፅዕር ናይ ብሓቂ እቲ መንነቱ ብትኽክል ዘረድእ ሰብ፣ ክርከብ ከሎ ናይ ብሓቂ ደስ፣ ክርከብ ከሎስ ብጣዕሚ ደስ ዝብለካ። ስለዚ እንታይ እዩ እቲ ግዜ ክንወሓልካ ንዓኻ እውን ሕፅር ዝበለካ እዩ። ካብኡ ንላዕሊ ከዓ ዓቕምን ክእለትን ከ የብልናን ሄኖክ። Thank you, thank you, thank you ሓቢቢ። Thank you. Alright. ኦኬ፣ ሕጂ ምድዋል የላ ገለ የላ። ኩሉ እቲ ናትኩም ክደግሞ እየ እምበር ካባኹም ንላዕሊ ዶ ከይዛረብ ኢልኩም ኒኹም? ክንደይ ሓሳባት ከ ኣለኹም ዘይተዋሃብና ኢልኩም ትኾርዩ፣ ኣይትኾርዩ፣ ደሓን ፅባሕ ትወሃቡ። ሕራይ፣ መጀመርያ ኣዝየ የመስግነኩም ነቶም ኩላኹም፣ ብሰፊሑ ዝገለፅኩም። መንነት ኢና ንብል ዘለና። መንነት ማለት መበቆል ኤሪትራዊ እንድሕር ኮይኑ ኣብ ጃፓን ወለድ፣ ኣብ ካናዳ ወለድ፣ ኣብ ደብረ ዘይቲ ወለድ፣ ኣብ ማሕበር ሎማነ ትግራይ ወለድ፣ መንነት ኤሪትራ ንመን? ንኤሪትራውያን እዩ። ንኩላህና እዩ። ብማዕረኻ እዩ። ንሓሳውን ንጅግናን መንነት ኤርትራ ማዕረ እዩ ዝብፅሖ። ዝኸልኦ የለን። ስኻ ዳ ሓሳው እንዲኻ፣ ስኻ ዳ ሰራቂ እንዲኻ ተባሂሉ መንነት ኣይክላን እዩ። ስኻ ዳ ሃዳም እንዲኻ ተባሂሉ መንነት ኣይክላን እዩ። መንነት ኤርትራ ንኤርትራዊ ማዕረ ከም ስኒ እዩ ዝብፅሖ። ንኤርትራዊ ኦሪጂን መበቆል ዘለዎ። እቲ ዜግነት ዋላ ንወዲ 40 ወሃብ እዩ፣ ዜግነት ስለ ዝኾነ። ዋላ ንወዲ 40 ዜግነት ትቦ ኢኻ። ኣብ ኣሜሪካ 5,000 ዓመት ተቐሚጥካ ዜግነት ናይ ኣሜሪካ ትወሃብ ኢኻ፣ ናይ ሽወደን ትወሃብ ኢኻ፣ ናይ ገለ ትወሃብ ኢኻ። ኣብ ኤርትራ መበቆል ዘለዎ ግን ኣብ ዝተወልደ ወለድ መንነት ኤርትራ ማዕረ ከም ስና ኣድጊ ንኩላህና እዩ ዝበፅሓና። ማዕረ ከም ስና ኣድጊ። ማዕረ ከም ስና ኣድጊ መንነትና ዝበፅሓና እንተኮይኑ ኣብ ኣተዓቃቕባ መንነትናን ኣብ ኣከባብራ መንነትናን ግን ክፈላለ ባህሪ እዩ። ስለምንታይ እዩ ግን ዝፈላለ? መንነት ክንብል ከለና ምክንያቱ ኩሉ ግዜ ኣብ ውሽጢ መንነትካ መፂኡ ሓተላ ክኣትዎ ኣይትደልን ኢኻ። ምክንያቱ ነታ ሃገር ኣይጠቕማን እዩ። ሻሃለበን ዝበሃል ኣሎ፣ ወይ ሰበይትኻ ትግራወይቲ ወይ ሰብኣይካ ትግራዋይ። ሻሃለበን ሕውስዋስ እዩ ሕጂ። ኣብቲ ሓልዮት ናይቲ ሃገር ግን ሓደ ክመፅእ ኣይክእልን ምስቲ ኦሪጂናል ኤርትራዊ፣ ምስቲ ኣብ ደብረ ዘይቲ ዝተወልደን ኣብ ኣሜሪካ ዝተወልደን ኣብ ኣዲስ ኣበባ ዝተወልደን ኣብ ኣስመራ ዝተወልደ ትግራዋይን መንነቶም በበይኑ እዩ። እቲ ወዲ 40 እዩ ክወሃብ እዩ። ነታ ሃገር ዝጠቕማ ግን መን እዩ? እቲ 40 ዓመት ዝተቐመጠ ኣብ ኣዲስ ኣበባ፣ 50 ዓመት ዝተቐመጠ ኣብ ኣሜሪካ መንነት ግን ንሃገሩ ግን ሓለፋ ኣለዎ። እቲ ወዲ 40 ኣብ ዕዳጋ ሓሙስ ዝተወልደ ትግራዋይ ግን ትግራይ ተጠጢዓ ንትግራይ እዩ ዝኸይድ፣ ሱዳን ተጠጢዓ ንሱዳን እዩ ዝኸይድ። በርከይ ግድሸን እዩ ብዛዕባ ኤርትራ ተወሊድላ እምበር መንነት ናቱ ኣይኮነን። ናሽናሊቲ ግን ወሲዱ፣ ምክንያቱ እቲ መንነት ዝበሃል ዘይኮነስ እቲ ዜግነት ዝበሃል ግን ናይ ኤርትራ ዜግነት ተዋሂቡ። እንድሕር መንነት ኤርትራ ንኤርትራውያን ማዕረ ተኮይኖም ኣብዚ ሶሻል ሚድያ ብፍላይ እንታይ ዳ ውሕውሕ ደበሃለና ዘሎ? ኣብ ኣከባብራይ ትርጉም መንነትካ ዘይምፍላጥ፣ ትርጉም ህላዌኻ ዘይምፍላጥ፣ ትርጉም ሕድሕድ ዘይምክብባር ይመፅእ፣ ዘይምርድዳእ ይመፅእ። መንነትና ማዕረ ከም ስና ኣድጊ እንድሕር ዝብፅሓና ንፈልጥ ነርና ወይ ንፈልጥ እንተኮይንና ኣብ መንጎና ደኣ እሞ እንታይ ደባእስ ኣሎ? ኣስናንካስ ካብቲ ሓንቲ ካብቲ ሓንቲ ፈሊኻ ትርእየን ኢኻ ወይ ዓይንኻ ፈላሊኻ ኣይትርእን ኢኻ። ኣብ ኤርትራ ዘለና ኣረኣያ ናይ ኩላህና ሓደ እዩ። እቲ መበቆል ኤርትራዊ ዘለዎ እዩ። ኦሪጂናል ኤርትራዊ ዘሎ ኣብ ኣረኣያ መንነቱ ዘሎ ማዕረ እዩ። ንሕማቕን ንሰራቕን ንጅግናን ግን መንነት ኤርትራ ማዕረ ከም ስና ኣድጊ ዝብፅሖ። ስኻ ፈራሒ ኺድ መንነት ኣይወሃበካን እያ ይብልኒ ብሕገ መንግስቲ። ምስቲ ብቲ ግንባር ኣለኹልክ ዶ ትብል ከምዚ ኸማይ ሃዳሚ ኸዓ መንነት እንድሕር ሓቲትና ማዕረ እዩ ዝወሃበና። ምኽንያቱ እቲ ግንባር ዘሎ ኣለኹልክ ኢሉ ፅድሕ ብላ መንነት ዝወሃቦ እዩ። ንዓይካ ከምኡ እዩ ዝወሃብ። እቲ መንነት ምኽንያቱ መመቆል ኣለኒ። ኣብ ኣከባብራ መንነትና ግን ማዕረ ነኽብሮ ዶ ንመንነትና ኣይነኽብሮን ኢና ማዕረ። ኣብ ምንታይ ትፍልልይ? ኣብ ኣተሓሳስባ ትፍልልይ መፂኡ ኣሎ። እቲ ዝገርመኒ ነገር ዝሕዝነኒ ንመንነቱ ዘይዕቅብ ኣነ ኤርትራዊ እየ ኢሉ ክግዕር ለይትን ቀትርን ዝውዕል። መንነቱ ድዕቅብ እንተኮይኑ ኣብ ነንሕድሕዱ ኣይቋየቑን ኣይበኣስን እዩ። ሓወይ ከመይ ገይረ ኣነ ክቋየቆ ክበኣሶ? ዋላ እንተተጋገየ ክእርሞ ደሊ፣ ትጋገ ኣለኻ ብሎ። መንነት ኤርትራ ግን ኣምሓራይ ሒዝዎ፣ ኦሮሞ ሒዝዎ፣ ወዲ ማሕበር ለማኖ ትግራይ ሒዝዎ፣ ሶማሊ ሒዝዎ፣ ሱዳናዊ ሒዝዎ፣ ሓደ ብዛዕባ እዚ ግን ዝዛረብ የለን። ኣበይ ዳ ኣሎ እቲ ኣከባብራ መንነትና ማዕረ? እቲ ብቲ ግንባር ዘሎ ኣለኹልክ ይብላ። እዛ ኣብ ዲያስፖራ ዘሎ ዳ ኣበይ ኣሎ ኣለኹልክ ዘይብላ ዳ መንነቱ? ምኽንያቱ መንነት እዮም ዝገዝኡ ዘለዉ፣ መንነት እዮም ዝወስዱ ዘለዉ። መንነቱ ከይድፈር ኮፍ ኢሉ ዝሓድር ኣብ ድፋዕ እንድሕር ኣሎ፣ ኣብዚ ከዓ መንነት እንዳተሸጠ ከዓ ኮፍ ኢልና ንሓድር። ስለዚ ዋላ ንህግደፍ ንበል እምበር መንነትና ክሳብ ብግቡእ ዘየኽበርናዮ ኣብ ኣፈላላይ መፂኡ ዘሎ ወይ ኣብ ኣተሓሳስባ መፂኡ ዘሎ ኣብ ኣተዓቃቕባ መንነት እዩ እምበር ንማንም ኤርትራዊ ማዕረ ከም ስኑ እዩ ዝብፅሖ። ኣብ ኣተዓቃቕባ ግን ሰማይን ምድርን ኣሎ። እቲ ኣብቲ ሃገር ዘሎ ድፍእ እብለላ ኣሎ፣ ኣብ ዲያስፖራ ዘሎ ከዓ መንነቱ ኣምሓራይ እንዳሰዓሰዓሉ፣ ትግራዋይ እንዳሰዓሰዓሉ ትሚሉ ዳው ጣሚሩ እዩ። ካብዚ ዝተበገሰ ኸ ኣብዚ ሶሻል ሚድያ ነንሕድሕድና ምርድዳእ ስኢና ዘለና። ኣብ ነንሕድሕዳ ሰብ ከምዚ ናይ ከልቢ ውሕ ውሕ ክትብል ትሓድር ዘለና። ኣነ ስለ መንነተይ እንድሕር ትዛረብ ኣለ፣ ስለ መንነት ኤርትራዊ እንድሕር ትዛረብ ኣሎ ደባእስ የብልና። ስለ ሃገር እንድሕር ትዛረብ ኣለ፣ ስለ ሃገር እንታይ ደባእስ ኣለና? መን እዩ ሓፂር ነዊሕ፣ መን እዩ ቀይሕ ጸሊም? ማዕረ እዩ። ኣብ ኣጠቃቅማን ኣተዓቃቅባን ግን ዜሮ። መን እዮም እቶም ከ ከምኡ ድብሉ? መንነት ክትዕድል ትውዕል ነቲ ሓደ ነቲ ሓደ እንዳገበርካ መንነት። መንነት ዋላ ነቲ ዳውን ዳውን ዝብል መሰል ኣለዎ። ኣይክላእን እየን ብሕጊ። ሓድሽ መንነት ወፃእ ኣሎ። ኤርትራዊ እንድሕር ኮይኑ ኪድ ስኻ ተቃዋማይ ኢኻ፣ ኪድ ስኻ ትቋየቕ ኢኻ ኢልካ ኣይክላእን እዩ። ምስቲ ብቲ ግንባር ጅግና ዘሎ ሓደ ዓይነት መንነት እዩ ዘለዎ። ኣብ ኣተዓቃቅባ መንነትና ግን እቲ ብቲ ግንባር ዘሎ መሬታ ከይድፈር፣ መንነታ ከይድፈር ኮፍ ኢላ ትሓድር። ኣብ ዲያስፖራ ዘለና ከዓ ተጋሩ ሒዞሞ መንነትና ዳውን ዳውን ክብሉ ውዕሉ ኣለዉ ምስኦም። ኣብ ዋይት ሃውስ ይጉዕሩ ኤርትራውያን መሲሎም፣ ኣብ ጄኔቭ ኤርትራውያን መሲሎም ይጉዕሩ። ንዕቅብ ኣለና መንነትና? የለን። ኣለና ዶ ኸ? እወ ኣለና። ከመየናይ መንነት ኣለና? ከምቲ ኣብቲ ግንባር ዘሎ። ኤርትራዊ እየ ክትብል እንድሕር ኮንካ ንመንነትካ ሽካዕላል እናተፃወትሉ እዳውና ጣሚርና እንዳረኣናስ ማዕረ እዩ ድብፃሕና ደቂ ህግደፍ ኢና ትብል? እወ ማዕረ እዩ ድብፃሕካ ምብፃሕ ዳ። ኣብ ኣተዓቃቅብኡ ግን ሰማይ ንምድርን እቲ ይፅዳሕ ኣብዚ ከዓ ይሽቅጥ እንዳረኣኻ ትም ኢልካ ትሪኣ ማለት እዩ። እዞም መንነት ናይ ኤርትራ ዝጥቀሙ ዘለዉ ኣምሓሩ ኮኑ ሱዳናውያን ሶማላውያን እንታይ ይገብሩ እዚኦም? ኣብ መንጎና ኤርትራውያን ኮይኖም በቲ መንነትና ኣክንዲ ደኽብሩና ንመንነትና ክህስሱ ለይትን ቀትርን ከዓ ከይደቀሱ ኣብ ነንሕድሕድና ከባልዑና ሓድሩ። ኤርትራዊ መንነት ንኤርትራዊ ዘሎ በየናይ ዓንቀጽ እዩ ዝጸልኦ? ኣነ ብዛዕባ ሃገር እንድሕር ትዛረብ ኣለስ መን እዩ ሃገሩ ትጸልእ ሰብ ኣሎ? ኣነ ብዛዕባ ህዝቢ ኤርትራ ትዛረብ ዘሎ መን ኣሎ ንህዝቢ ኤርትራ ትጸልእ? ምክንያቱ ካብቲ ፍረ ኢኻ ተለልዩ። መንነት ኣልዕል ኣቢልካ ይዕደልኒ። ንዝጸላእካዮ ትግራዋይ ክትጥቅዓሉ፣ ንዝፈተኻዮ ኤርትራዊ ክትብሎ፣ እዚ ኣይኮነን እቲ ሓቂ። እቲ ኣተሓሳስባና ኣብ ዲያስፖራ ዘለና ኮምፕሊትሊ ኣብ ነንሕድሕድና ውሕ ውሕ ከብል ዝኽእል ኣነ፣ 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 ኣነ በየን ኢኻ? ኣነ፣ ኣነ ድብለካ እንታይ እዩ? መንነተይን መንነቱን ሓደ እንድሕር ኮይኑ፣ ስመይን ስምካን ክፈላለ ክእል፣ ደመይን ደምካን ግን ሓደ ክኸውን ይኽእል እዩ። ዓጽመይን ዓጽምኹምን ሓደ እዩ። እሞ ንስለ ኤርትራ ካብ ኮንና፣ መንነት ኤርትራውያን ካብ ኮንና፣ ኤርትራስ እንታይ ትደሊ ካባና? ኣብቲ ናይ ትማሊ ርእሲ ገጹ ክመልሰና እዩ። ኣብ ነንሕድሕድና ንመንነትና ክንዕቅብ፣ ንመንነትና ክነኽብር፣ ንመንነትና ክደፍር ዝመጸ ሰብ ግን ኢድን ጓንትን ኮይንና ኢና ክንጉሕፍ ዝግብኣና። ኣብኡ ከምኡ ኣለና ዶ ግን የለናን? ኣነ ኣለኹ እየ ዝብለኒ ኤርትራ ብዲያስፖራ፣ ትጋገ ኣለኻ እየ ድብሎ። ስለምንታይ ኢና ግን ንጋገ ዘለና? ነፍሲ ወከፍ ትግራዋይ ሒዝዎ ጥንቅልዒት በልዓሉ ኣሎ መንነትና። ብትግራዋይ ንኤርትራ ክጸርፍ ዳውን ዳውን ክብል ሓድር ኣሎ። ኣምሓራይ ሒዝዎ፣ ኦሮሞ ሒዝዎ፣ ወላይታ ሒዝዎ። ኣብዚ ተዓቃቕባ መንነትና ሓንቲ ነገር ዘይብልናስ ኣብ ነንሕድሕድና ክንወናጀል ንውዕል። ካበይ እቲ መፂእ ዘሎ? እቲ ኣብ ዕዳጋ ሓሙስ ዝተወልደ ትግራዋይ፣ ኣብ ኣባሻውል ዝተወልደ ትግራዋይ እዩ ኣብ መንጎና ኣትዩ ንዓና ንሰላምን ፍቕርን ከይንገብር ስቕ ኢልና ስጋዕ ሕጂ ግን ንሕና እኮ ኤርትራውያን፣ ንሕና እኮ ደቂ ህግደፍ ኢና ንብል። ኤርትራ ማዕረ ከም ስናኣድጊ ትብፅሓና፣ መንነትና ኸ ማዕረ ከም ስናኣድጊ እዩ። ንስኻ ፈራሕ ኢኻ ተባሂሉ ብጫ መንነት ኣይወሃብን እዩ። እቲ ሓደኻ ጅግና ኢኻ ተባሂሉ ቀይሕ መንነት ኣይወሃብን እዩ። መንነት ኤርትራውያን ንኤርትራውያን ማዕረ እዩ ከም ስናኣድጊ፣ ንወኻርያ፣ ንሃዳሚ፣ ንሰራቂ፣ ንሓሳዊ፣ ንኸዳዕ ማዕረ እዩ ዝወሃቦ። መንነቱ ኢሉ ምዃኑ ክሳዕ ዝኣመነ። ወላ እቲ ሸያጢ ሃገር መንነት ኤርትራ ተለዎ ማዕረ እዩ ዝብፅሖ። ኣብ ኣተዓቃቕብኡ ግን እቲ ንዓ ክሸይጥ ሓድር፣ እቲ ኸዓ ንዓ ክዕቅብ ሓድር። ስለዚ ኣብ መንነትና ኣብ ኣተዓቃቕባ ኣብ ከመይ ደረጃ ንዝብል ግን ኣብ ነንሕድሕድና ደኣ ክንባላዕ ንውዕል ንሓድር ኣለና እምበር ንመንነትና ኣብ ምዕቃብን ትርጉም መንነትና ግን ስቲል ስጋዕ ሕጂ ዝተረዳእና ኣይመስለንን። ሶሻል ሚድያ ከም ሓደ ሃብቲ ገይሩ ሰብ ዝቆፅሮ ኣሎ። ሶሻል ሚድያ 70 ካብ 100 ጓሓፍ እዩ። 70 ካብ 100 ጓሓፍ እዩ። ምኽንያቱ ንኸይተፅንዕ ኣብኡ ኣዳፕት ጌርካ ብዘካ ቴሌፎን ምሓዝ፣ ብጀካ ከምዚኣ ምግባር ካልእ የለን፣ መፅናዕቲ የለን፣ ካልእ ምዕባለ የለን፣ ካልእ ቁም ነገር ምስራሕ የለን። ብቴሌፎን ምሕማይ ኣሎ። እዚ ሜድያ፣ ሶሻል ሜድያ ደምፆ ጠንቂ እዩ እዚ ሕጂ። ስለዚ ሕጂ 70 ካብ 100 ጓሓፍ፣ 30 ካብ 100 ግን ብግቡእ እንድሕር ተጠቒምናሉ ኣብ ሓድነትናን ኣብ ውዳቤታትናን ኣብ መኸተናን ግን ሓደ ኣካል ዘይንኾነሉ መገዲ የለን። ጠቕሚ ኣለዎ እቲ ሶሻል ሜድያ። 30 ካብ 100 ግን ብንፁር ወይ ከዓ ብፅሩይ እንተ ንጥቀመሉ ክንደይ ምመለፀ ነይሩ፣ ክንደይ ከዓ ምፀበቐ ነይሩ። ኣብ ሶሻል ሜድያ ስለ ዝሓንጠጥካ፣ ኣብ ሶሻል ሜድያ ስለ ዝተዛረብካ ግን ሕሉፍ ኤርትራዊ ክትከውን፣ ሕሉፍ ዝያዳ መንነት ከም ዘለካ፣ ሕሉፍ ጅግና ክትመስል ግን ብፍጹም ብምንም ተኣምር ትርጉም መንነትን ኣተዓቃቕባ መንነትን ስለ ዘይፈለጥናዮ ጥራይ እየ ድብል ርድኢት ኣለኒ። ሕሉፍ ኤርትራዊ ኣብ ሶሻል ሜድያ ኣሎ ዝብል ተኮይኑ ዓሻን ጽሉልን ጥራይ እዩ። ኩላህና ሓደ ዓይነት ክብሪ ኣለና፣ መንነት ኤርትራዊ ዘለና። ኣብ ኣተዓቃቕባ መንነትናን ኣብ ርድኢት መንነትናን ግን ኩላህና ፍልልይ ኣለና። ገለ ብኽሳዳ ትሕረደላ ንመንነታ፣ ገለ ኸዓ ቁማር ትጻወተላ፣ ገለ ኸዓ ሕሉፍ ኤርትራዊ መሲላ ኸዓ ናይ ካልእ መንነት ክትዕድል ትውዕል። እቲ ዝገርመኩም መንነት ክዕድሉ ዝውዕሉ ዋላ እቶም ተጋሩ ደቂ ዕዳጋ ሓሙስ እዮም መንነት ክዕድሉ ዝውዕሉ። ኣብ ኣዲስ ኣበባን ደብረ ዘይትን ዝተወልደ ኤርትራዊ፣ ኣብቲ ዕዳጋ ሓሙስን ኣባሻውል ዝተወልደ ትግራዋይ ኣየናዩ ኤርትራዊ መንነት ዘለዎ? እቲ ምእንትታ መንነቱ ገበን ዘይብሉ መንነት ኤርትራዊ ብምህላው ብኻለትኡ ተሓኒቑ ገንዘቡ ተዘሚቱ ኣብ ዘይእቶ ካርሼለ ኣትዩ ከምታ ኣዲኡ ዝወለደቶ ብጥራሕ ነብሱ ሚልዮናት ገዲፎም ዝተሰጉ ኣቦታትና ኣዴታትና ንርስዖ ዲና 98? እንታይ ስለ ዝኾኑ እዮም ተሰጒጎም? ኣቢሶም፣ በዲሎም ኣይኮነን፣ ተቃዊሞም ኣይኮነን፣ ብረት ሒዞም ኣይኮነን። መንነቶም ኤርትራውያን ስለ ዝኾኑ። ክንደይ ዓመት ዝተቐመጡ? 100 ዓመት ተቐመጡ ኣለዉ፣ 70 ዓመት ናይ ኣባሓጎታቶም ዝተቐመጡ ኣለዉ። እዚኦም መንነቶም ኤርትራውያን እዮም። ዜግነት ግን ዝኾነ መቃሳቐሲ ናይ ኢትዮጵያ ጸኒሕዎም ክኸውን ይኽእል። መንነቱ ኤርትራዊ ስለ ዝኾነ ግን ምስትውኡ ዘሎ ትግራዋይ ማዕርነት የብሉን። እኳ ደኣ እቲ ትግራዋይ በጥበል ደቀስ ከረውረው በል ይብሎ። ምኽንያቱ እታ መንነት ናቱ ኤርትራዊ ስለ ትብል ዘላ። ብመንነቶም እንድሕር ተሰጒጎም ኣቦታትናን ኣዴታትናን ንሳቶም ድዮም ኣዝማድናስ እቲ ኣብ ዕዳጋ ሓሙስ ዝዓበየ ትግራዋይ ወይ ኣባሻውል ዝተወልደ ትግራዋይ ወይ ማይ ተመናይ ዝተወልደ ኣምሓራይ ኣየናይ እዩ ንዓና መንነቱ ማዕረ ዘለዎ ምሳና? ወይ ኣየናይ እዩ ዝብፅሓና ንዓና? ኣየናይ እዩ ኣለኹልክ ዝብላ ነታ ሃገር? ንስሊኣ ሓሳረ መከራ ዝረክብ መን እዩ? ወዲ ዕዳጋ ሓሙስ ትግራዋይ ዋላስ ወዲ ኣዲስ ኣበባ 50 ዓመት ዝተቐመጠ ኤርትራዊ? ደም መንነት ኤርትራዊ ዘለዎ እሱ ንስሊኣ ሓሳረ መከራ ረክብ ኣብ ዝኸዶ ዓዲ። ብኣኣ ክብር፣ ብኣኣ ከዓ ሓስር። ኣብ ኣተዓቃቅባ መንነትና ግን ብሽም ኣብ ኤሪትራ ዝተወልደ ወይ ትግርኛ ዝዛረብ ኢልካ ከይፈለኻ ንሓውኻ ስቕ ኢልካ ኣብ ዘይተደልየ ሓሸውየ ኣብ ምምቕቓልን ኣብ ናዕቢ ምፍጣርን ኣብ ሶሻል ሜድያ ይረአ። ነበርኩቶ ነገር ንእሽተይ እዩ። ሓድነትናን ውዳቤታትናን ምሕያል ኣብ መኸተ ንዓና ክጠቕመና እቲ 30 ካብ ሚእቲ እንተተጠቒምናሉ ጽቡቕ እዩ። ኣብ ሶሻል ሜድያ ግን ኣነ ኣነ ምባል ሓውኻን ዘይሓውኻን ዘይምፍላጥ እቲ ድኸፍአ ሳዕቤን ኮይኑ ኣሎ። ሓውኻ መን እዩ? እቲ ኣብ ኣዲስ ኣበባ ዝተወልደ ሓውኻ እዩ፣ ኤርትራዊ መንነት ዘለዎ። መን እዩ ጸላኢካ? ኣብ ዕዳጋ ሓሙስ ዝተወልደ ትግራዋይ። መን እዩ መንቀኛ ናትካ? ኣብ ማይ ተመናይ ዝተወልደ ኣምሓራይ። ኣዲኡ ትውለዶ ኣቦኡ ብዘየገድስ ካብ ፍርቂ ዝውለድ ዋላ ኹን። እቶም ቀንዲ መንቀኛታት ህዝቢ ኤርትራ እዚኦም እዮም፣ ናዕቢ ዝፈጥሩ ዘለዉ። ስለዚ መንነት ናትና ማዕረ ከም ስና ኣድጊ ዝብጻሓና ነቶም ኦሪጂናል ኤርትራውያን ንብል እንተ ደኣ ኮይኑ፣ ኣብ መንጎና ኣትዮም ፋሕፋሕ ደብሉና ዘለዉ ከዓ እቶም ማይ ተመናይ ዝተወልዱ ተጋሩ እሳቶም እዮም ከፊኦምና ዘለዉ። ነዚኦም ግን ብኸመይ ኢና ነጽርዮም? ኣብ ነንሕድሕድና ምስ ንከባበር፣ ኣብ ነንሕድሕድና ኢድን ጓንትን ምስ ንኸውን፣ ካብ ሃመመ ሓኻላ ፈሊኻ ተውፅእ እሞ እቲ መንነት ናይ ትግራይ ዘለዎ ኣብ ኣዲስ ኣበባ ደይኮነስ ኣብ ኣስመራ ዝተወልደ ሓኺኹ ኣብ መንጎይና ኣብ መንጎና እንድሕር ጉሒፍናዮ ንሕናን ንስኻትኩምን ኣይንበኣስን ኢና። ኩሉ ሰብ ኣሎ ኣብዚ ሶሻል ሜድያ። ኣነ፣ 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 ባህሪ ኤርትራዊ ኣይኮነን። ኣነ፣ ኣነ ድማ እቶም ንመስዋእቲ እናተቀዳደሙ ዝሓለፉ ንሕና እምበር ኣነ ከይበሉ እዮም ሓሊፎም። ሰሪሕና እምበር ሰሪሐ ከይበሉ ሓሊፎም። ደኺምናላ፣ ርሂፅናላ እምበር ደኺመላ ዝብል ተጋዳላይ ህዝባዊ ግንባር ኣነ ሪኤን ሰሚዐን ኣይፈልጥን። ኣነ ደኣ ተርኳሽ እንታይ ገይረላ ተዘይኮይኑ ኣነ ከምዚ ገይረ ኢሉ ድንያሕ ተጋዳላይ ህዝባዊ ግንባር የለን። ምኽንያቱ ንሱ ኸ ኣብ ዓወት ኣብፅሕዎም፣ ንሱ ኸ ኣብቲ ዝለዓለ ጥርዚ ኣብፅሕዎም። ንሕና ግን ኣነ፣ ኣነ እዩ ተቐይሩ ዘሎ፣ ንሕና ዝበሃል የለን። ልዕሊኹም ኣነሲ ሓደ ፈላጥ ኮይነ፣ ሓደ ሓያል ኣበርክቶ ዘለኒ ኮይነ ክቐርብ ደላ ኣብ ሶሻል ሚድያ። ከምኡ ዝበሃል ግን የለን። ንስኹም የለኹም ክልተ ዓይነ የለን ኣነ። ንስኹም የለኹም ክልተ እዝነ የለን ኣነ። ክልተ ብርከ የለን። ኣካለይ ትንፋሰይ መን እዩ? እዚ ህዝቢ ኣብዚ ቅድመይ ደሎ። ንኽነፍዕ እሱ ሕግዘኒ፣ ንኽደክም ከዓ እሱ ይጎተኒ። ኣብ ከመይ ኩነታት ግን ኣለና? ሶሻል ሚድያ ስጋዕ ሕጂ ኣይተቋፃፀርናዮን። ክሳብ ሕጂ ሓውና እንደ ሓውናን ኣይፈለጥናን። ክሳብ ሕጂ ጠቃሚናን ዘይጠቃማይናን ኣይፈለጥናን። ክሳብ ሕጂ ኤርትራዊ ደይ ኤርትራዊ ኣይመመናን። ክሳብ ሕጂ ንመንነት ኤርትራ መን ኣገልግሎን ኣየገልግሎን ኣይፈለጥናን። መን ይሽቅጠሉ መን ከይከላኸሎ ኣይፈለጥናን። ስለዚ ሶሻል ሚድያ ምሕንጣጥ ደኣ እምበር ንሕና ነዚ ባሕሪ እዚ ወይ ነዚ ውቅያኖስ እዚ ኣይተጠቐምናሉን። ኣበይ ኣለና? ኣብቲ 70 ካብ ሚእቲ ጓሓፍ ኢና ዘለና። ኣብቲ 30 ካብ ሚእቲ ኣይንጥቀመሉን ዘለና። ካብ ኣፈጣጥሩ ሶሻል ሚድያ ግን 70 ካብ ሚእቲ ጓሓፍ ኣለዎ፣ 30 ካብ ሚእቲ ጥቕሚ ኣለዎ። ናተይ ኦፒኒየን፣ ናተይ ኣገላልፃ እዩ እዚ። እቲ ካልእ ሚእቲ ንጥቀመሉ ድብል ሰብ ክህሉ ይኽእል እዩ። ኣለዎ ግን መዓት ጓሓፍ። ኣብ ሓንቲ ስድራ እኳ ተኣኪባ፣ ኣብ ሓንቲ ስድራ ተኣኪባ ኩላ ነናታ ቴሌፎን ትሕዝ። እዚ ሕማም እዩ። ኣቦኣን ኣዲኣን ተናፊቓ ክንዲ ትዕልል ኩላ ነናታ ቴሌፎን ሕማም እዩ። ካብዚ ዝኸፍእ ኣሎ ድዩ ሶሻል ሚድያ? ካብቲ ኣዕናዊ ዝበሃል ወይ ካብቲ ንሪኦ ዘለና ቴክኖሎጂ ደምፆ ዘሎ ሳዕቤን እዩ። ንሰቦይ ኢሂን ምህን ካብ ድብል ናተይ ናይ ውልቀይ ቴሌፎን ሒዘ ከምዚኣ ገብር፣ ከምዚኣ ገብር፣ መሰጅ ሓደ ብል፣ ሓደ፣ ንዓባ እዚኣ ኣምፃ፣ እንታይ ኢኻ ኢልካ? የለን። ካብዚ ዝኸፍእ ኣሎ? ወዲ ሰብ እኮ ብሓንጎል እዩ ዝነብር። ሓንጎሉ ግን ኣብ ካልእ እዩ ዘሎ ቴክኖሎጂ። ንምዕባለ ዲኸ? የለን። ቫይበር፣ ዋትሳፕ፣ ኢሞ፣ መሰንጀር፣ እሱ እኮ እዩ እቲ ምዕባለ ካብ መፂኡ ዘሎ። ኣብዚ ምዕባለ እዚ ዘለና ደረጃታት እንታይ ንገብር ኣለና? የለና። ግን ድዕየ ኸ ነይርና ዶ? እወ። መን? ፈታዊናን ጸላኢናን ኤርትራውን ዘይኤርትራውን ኣብ ምምማይ ከቢድ ጻዕሪ ወይ ከቢድ ሓላፍነት ከለና ክንስና፣ ብኣኣቶም ግን ነንሕድሕድና ተቀያይምና ተኾራሪና ንኸይድ ኣለና። ብውልቀ ኤርትራዊ ድብድለካ እንተኾይኑ ብውልቀ ኢኻ ትሓቶ። ብሃገር ግን ናይ ሓባር እዩ። ኣብ ነንሕድሕድና ዋላ ኮሪና ከለና እንዳበልና ኣብ ሓንሳእ ክንከውን ይግባአና። ኣብ ሓደ ክንሰምር ይግባአና። ሃመማ ሓኸለ ሓደ ዘየድሊ ትግራዋይ ሓኒቕና ክነውፅእ ይግባአና። በስማትና እኮ እዮም ወረቐት ተጋሩ ሒዞም ዘለዉ። እንታይ ኢልና ዲና ቅድሚ ሕጂ ተዛሪብና? እስኪ ጸብጻብ ሪፖርት ዘቕረብኩ ኣለኹም ካባኹም ካብ ኩላኹም ኣብ ዘለኹም ዝሓዘ ናይ ትግራዋይ ዶኩሜንት ድእክብ ሰብ ኣሎ? እቶም ነዚ ሃገር ክትዓኑ ከይደቀሱ ድሓድሩ ኣብ ውሽጥና ኣትዮም እስኪ ንኤርትራ ከምዚ ክገብረላ እየ፣ እዚኦም ከምዚ ገብርሎም እሞ ከድሕና እየ ድበለ ኣሎ ሰብ? የለን፣ የለን። ኣለኹ ዝብለኒ ሰብ ማይ ክቦ ክእል እየ። እዚ ድዕየ ከለና ግን ኣብ ምንታይ ኣለና? ንመንነትና ትርጉሙን ክብሩን ረሲዕና ኣብ ካልእ ንንሕድሕድና ንመንነትና ድህስሱ ብመንነትና ድሽቁጡ ግን ደድሕሪኦም ምስኦም ንኸይድ ኣለና። ንሓደ ጅግና ብጻየይ ትብሎ ኮፍ ኢልካ ብቴሌፎን ንዑ ክትዕኑ ከይደቀስካ ትሓድር። ብጻየይ እኳ ኢኻ ትብሎ ብመልሓስካ። ባዕሉ ፈልጥ፣ ባዕሉ ፈልጥ፣ ባዕላ ትፈልጥ። ትርጉም ብጻይነት ግን ብህይወት ኢኻ ትሓልፈሉ። ብህይወት ኢኻ ክትሓልፈሉ ዝግባእካ። ስለዚ ንመንነትና ብግቡእ ክንዕቅቦን ዘይክንዕቅቦን ነፍሲ ወከፍ ኤርትራዊ ትርጉሙ ምስ ንፈልጦ እዩ። ኣሕዋትና እንድና ንብል ዘለና፣ ኣቦታትና ንብል ኣለና። ጤል ዝነበሮ ጤል ዘይብሉ፣ ላም ዝነበሮ ላም ዘይብሉ፣ ሚልዮናት ዶላራት ኣብ ባንክ ዝነበሮ ገንዘብ ዘይብሉ ዝተሰጉ ኣቦታት ኣለውና። በታ ሓንቲ መንነቶም ጥራይ፣ ነታ መንነቶም ስለ ዘኽበርዋ ጥራይ፣ ኤርትራውያን ኢና ስለ ዝበሉ፣ ካብ ድውለዱ 50 ዓመት፣ 60 ዓመት ኣብኡ ዝገበሩ ኣቦታት፣ ካብ ኣዲስ ኣበባ፣ ካብ ደብረ ዘይቲ፣ ወላ ኩሉ ንበሎ ናይ ኢትዮጵያ ክንደይ ስማት ክንቆጽሮ፣ ካብኡ ዝተሰጉ ኣቦታትናን ኣዴታትናን ብሰንኪ ጽላለን ጭንቀትን ድሞቱ ኣለውና፣ ዳዓበዱ ኣለውና፣ ስድርኦም ተፈላለዩ እውን ስቲል ስጋዕ ሕጂ ኣለውና። ንብረቶም ተዘሚቶም ስጋዕ ሕጂ ኣብ ጽላለ እውን ሞትን ደየለኻ ኣለውና። ብመንነት ኤርትራዊ ድዋዘ ሰብ መን እዩ እንተልኩምኒ ግን ኣብ ዕዳጋ ሓሙስ ዝተወልደ ትግራዋይ ጥራይ እዩ። 50 ዓመት እግበር፣ 60 ዓመት እግበር፣ ወይ ከዓ ንትርጉም መንነት ዘይፈልጥ ጥራይ እዩ። መንነትና ግን ድዕየ ብዙሕ ነገር ከለና ኣብ ነንሕድሕድና ክንወናጀል ንውዕል ኣለና። ኣብ ነንሕድሕድና ክንነቃቐፍ ንውዕል ኣለና። ንቕሓት ኣይኮነን እዚ፣ እንታይ ደኣ ድንቁርና እዩ ዘሎ። ነቲ 30 ካብ 100 ንጹር ኣክንዲ ንጥቀመሉ 70 ካብ 100 ጓሓፍ ግን ሄኖክ ከምዚ እዩ፣ ሄኖክ ከምዚ እዩ፣ ግርማይ ከምዚ እዩ፣ ተስፋኣለም ዕብዮ ከምዚ እዩ። ከምኡ ኣይኮነን። ተስፋኣለም ዕብዮ ክብርቲ መንነት ኣላቶ። እሳ ኤርትራዊት ትብል መንነት። ግርማይ ከምኡ ኣላቶ። ዮናስ ሰሎሞን ከምኡ ኣሎ። ኣነ እውን ከምኡ ኣለኒ። ንዓይ ወዲ ማሕበር ለማኖ ትግራይ ዝብለኒ ሰብ ክጥቅነለይ እንድሕር ደልዩ፣ እቲ ዓጽሚ ናቱ ኣብ ማሽን እትዩ ክንዲ ተሓንቅል ሕንቅሊተይ ከም ዘይከውን ኣብ ሓንጎለይ ክኣምን ኣለና። እሱ ስለ ዝበለኒ ኣይኮንኩን ኣነ ወዲ ማሕበር ለማኖ ትግራይ ክኸውን፣ ወይ ንተስፋኣለም ከምኡ ስለ ዝጠንቀንኩሉ ኣይኮነን። ደሙ ኤርትራዊ፣ ዓጽሙ ኤርትራዊ እንድሕር ኮይኑ፣ ኣፍ ልቡ ነፊሑ ንመንነቱ ግን ክጣበቐላ ግብኦ። ስለ ዝበልዎ ኣይኮነን ኣብቲ ታሕቲ ክወርድ ዝኽእል። እቶም ከምኡ ዝብሉ ዘለዉ ደቂ ዕዳጋ ሓሙስን ደቂ ማይ ተመናይን ወይ ከዓ ኣባሻውል ማሕበር ለማኖ ትግራይ እዮም። ወይ ከዓ ፍርቂ ጎኖም ዝተወልዱ ፍርቂ ፍርቂ ዝበሃል ኣሎ። ሜታ ሜታ ሻሃልበል። ኣብ ናይ ኣዲኡ ተጠጢዕሉ ናብ ናይ ኣዲኡ ይኸይድ፣ ኣብ ኣቦኡ ተጠጢዕሉ ናብ ናይ ኣቦኡ ይኸይድ። እዚኦም ኩሉ እቲኦም ብክልተ ኢዶም እዮም ዝበልዑ ኩሉ ግዜ። ብክልተ ኢዶም እዮም ዝበልዑ፣ ኣብ ክልተ መንነት ዝውለዱ። ኣይምሰልኩም። ንሓደ ኣሚኑ ንሓደ ድቃለስ የለን። ድሕር ማሕበር ለማኖ ትግራይ ረኣይዎም፣ እዞም ኩሎም መበቆል ናይ ትግራይ ዝነበሮም። ኩሎም እንታይ ገይሮም? ተጋሩ ኢና ኢሎም። ኣብ ናይ ትግራይ መበቆል ክወልዱ ከይዶም፣ ምኽንያቱ ትግራይ ቁርብተይ ናይ ግፋ ናይ ገለ ስለ ዘይብላ፣ ኣብኣ ከይዶም ግን ተጋሩ ኢና ኢሎም ኣባሓጎኦም፣ ኣባሓጎኦም ሓትነኦም ረኺቦም። እንታይ ጠቕምዋ ንኤርትራ እዚኣ? ይዕንዋ እምበር ኣይጠቕምዋን። ካብ ዝብኢ ኣይከላኸሉላ፣ ካብ ወኻርያ። ምሽ ዶ ካብ ቡምባ፣ ካብ ጸላኢ ይከላኸሉ የለን። ስለዚ ከቢድ ተሪፊና ዘሎ ሓላፍነት ትርጉም መንነትናን ኣተዓቃቕባ መንነትናን ዋንነት መንነትናን ስቲል ስጋዕ ሕጂ ኣይፈለጥናን ዝብል ርድኢት ኣለና። ስቲል ስጋዕ ሕጂ ዋንነት መንነት ኤርትራ ንመን? ንኤሪትራውያን እዩ። ኩላህና እቶም ኤሪትራውያን ብጫ ይኹን ቀይሕ፣ ሕማቕ ይኹን ጅግና ማዕረ እዩ ዝብጽሓና ከም ስና ኣድጊ። ማዕረ። ፈቲኻ ትዕድሎ፣ ፈቲኻ ጸሊእኻ ትኸልኦ መንነት የለን ኣብ መላእ ዓለም ክትፈልጡ ዘለኩም። ይሕመቕ ይንፋዕ መንነቱ ናቱ እዩ። እዞም ኩሎም ፍላሻ ኣብ እስራኤል ዝሎ እንታይ እዮም? ብዓጽሚ እንዳመርመረት እያ ኣምጺኣቶም እስራኤል። ሓደ ካብኦም ግርማይ ኣለኩም ኣብዚ። ብዓጽሚ ተመርሚሩ በዲኡ ዝውለድ ኣብኡ መጺኡ እቦ ኤርትራዊ። ደልያ ረኺባቶም እስራኤል። መንነት እዩ። እቲ ደምን ዓጽምን። ንመንነቶም ማዕረ ክንደይ ከም ዘኽብሩ ፈቐዳ ኢትዮጵያ ደልዮም ደልዮም ኣምጺኦም ኣምጺኦም መንነት ናቶም ዕቅብሎም። ንሕና ኸኣ ኣብ ኣዲስ ኣበባ ዝተወልደን ኣብ ኣሜሪካ ዝተወልደን ኣብ ካናዳ ዝተወልደን ኤርትራዊ ኣብ ክንዲ ንእክብ ኣብ ኣስመራ ዝተወልደ ወዲ ማሕበር ለማኖ ትግራይን ወዲ ወንበዴ ወዲ ገለመለ ኢሎም ኣብኡ ዝወለድዎም ከኣ እዞም ትሪእዎም ዘለኹም ደቂ ኣምሓሩ ንዕኦም ነፍቅር። ኣረይ ወለላ እኮ ካብ ጓል ተንቤን እያ። ሃብቶም እኮ ወዲ ሽረ እዩ። መን እዮም እቶም ከምኡ ዝብሉ? ነቶም ደቀባስ ደይ ደቀባት በዓለ ጣልሲ ቀብኣ ጣል ኣጥርየ ዝብል ምስላ ኣቦታትና ኣሎ። ነቲ ወደባት መን እዩ ደውፅኦ? ነቲ ወደባት መን ኣውፅኦ? እቲ ኣብኡ ዝወፀ ወዲ 40 ዶ ወዲ 50 ዶ ወዲ 60 ምስኡ ተማሻጢርካስ ሃገር ፋሕፋሕ ተብላ። ናይ ቀዳማይ ስኒ ትብፅሖ ናይ ኩርምቶ ኣይትብፅሖን እያ እታ ሃገር ንዕኦም። ተወሊድላ እምበር ደሙን ዓፅሙን ናቱ ኣይኮነን። ኣብ ዝመቀሮ ዓዲ እዩ ድኸይድ እሱ። ከምኡ እንተዘይከውን ኣቦታትና ኣይምስተሰጉን። ስለዚ እዚ ትግራይ ትግርኝ ዝበሃል ኣዘራርባ እዞም ዝጥቀምሉ ዘለዉ ኣግኣዝያን እንታይ እዩ ስትራተጂ ናይዚኦም ከዓ ንፁር ክኾነልና ኩሉ ግዜ ንዛረበሉ ኢና። ቅድሚ ሕጂ እውን ተዛሪብናሉ ኢና። ክውዐካ ብማንካ ክዝሕለካ ብኢድካ። ትግራይ ብዓንቀፅ 39 ካብ ኢትዮጵያ ክትንፀል ዝብል ስነ ሓሳብ ስለ ዘለዎም እሞ ትግራይ ከዓ ዲጋ የብላ፣ ጨው ኩዒትካ ኣይትረኽበላ፣ ሓመድ ኩዒትካ ኣይትረኽበላ፣ በጀካ እምኒ ማይ ኩዒትካ ኣይትረኽበላ። በይና ክትነብር ተነፂላ ከም ዘይትኽእልካ ይፈልጡ። እቲ ቀንዲ ስትራተጂ ናይ ነዊሕ ዝነበረ ስትራተጂ ናይ ማሕበር ለማኖ ትግራይ ግን ህዝቢ ኤርትራን ህዝቢ ትግራይን ሲ ኣሕዋት እዮም ኢልካ ንህዝቢ ኤርትራ ዘይኮነስ ንመንግስቲ ኤርትራ ትድምስስ፣ መንግስቲ ኤርትራ ደምሲስካ ኩሎም ትግርኛ ዝዛረቡ ትብል። እዚ ብሄረ ትግረ ሕዳረብ ሳሆኸ ንባሕሪ ገፅካ ተፅድፎ። እዚ ስትራተጂ ናይ ማሕበር ለማኖ ትግራይ። ነዚ እወ ዝብል ኤርትራዊ እንተሎ ብኸመይ ዓንቀፅ ኤርትራዊ ዝብል መንነት ኣለዎ ኢልኩም ትኣምኑ? ኣብ ኤርትራ ተወሊዱ፣ ኣብ ኣስመራ ተወሊዱ፣ እወ ንመንነቱ ኣብ ዋጋ ዕዳጋ ዝእቱ ኤርትራዊ መበቆል ዘለዎ ኣብ ኣዲስ ኣበባ ወለድ፣ ካናዳ ወለድ፣ ኣብሶሉትሊ የለን። ኣብ ዋጋ ዕዳጋ ዝእቱ ንመንነት ኤርትራዊ የለን። ብምንም ተኣምር ወዲ 80 ይኹን ወዲ 50 ኣብ ኤርትራ ዝተወልደ መበቆል ናይ ማሕበር ለማኖ ትግራይ ዘለዎ ግን ነዚ ትግራይ ትግርኝ ድብል ይፍርመሉ ኣሕዋት ኢና ይብል። ሽዑ ሓዎም እዩ እሱ። ሓዎም እየ ደይብልሲ ከይብልሲ ኣሕዋት ኢና። ነዞም ከምዚኦም ዝብሉ ስትራተጂ ንሕና ክንጥቀመሉ ዝግብኣና ግን መዓት ስራሕ ኣለና። ካብ ሃመማ ሓኸለ ሓኒቕና ክንጉሕፎም ክንክእል ኣለና። ካብ ሃመማ ሓኸለ ክኸውን ኣለዎ። መዓስ? እቲ መንነትና ምስ ነኽብሮን ትርጉም መንነትና ምስ ንፈልጥ ኣተዓቃቕባ ከዓ ምስ ንኽእል ማለት እዩ። ስለዚ ኣብ ነንሕድሕድና ኣብ ኮሜንት ብፍላይ ትሪኦ ኢኻ፣ ንእሽተይ ጉዳይ ግበር እሞ ፈታዊኻን ጸላኢኻን ክተለሊ ትብል። ውሕውሕ ኣሎ ከም ናይ ኣኽላባት። መንነት ኤርትራዊ ኣለዎም ኣይብልን እያ። ብውልቂ ንዓይ ዝጸላኣኒ ኣነ መንነት ኣለዎ ኤርትራዊ ኢለ ኣይፈልጥን እያ። ብሃገር ዝጸላኣኒ ማለት እየ። ይቕሬታ። ብውልቂ ክጸላኣኒ ይኽእል እዩ። ብመንነት ንዓይ ክጸላኣኒ ዝኽእል ግን ኤርትራዊ ኣሎ ኢለ ኣይፈልጥን እያ። ሱሳስ ኣላታ። ወይ 20 ኪሎ ሜተር ንመረብ ተስግሮ፣ ወይ ከዓ 20 ኪሎ ሜተር ንሱዳን ገጽካ ኢኻ ክተስግሮ ዘለካ። ብመንነት ንዓይ መን ይጸላኣኒ? መን እዩ መንነት ንዓይ ዋጋ ዕዳጋ ዝእትወሉ? ኣብዚ ኮሜንት ራእይዎ። ውልቃዊ ጽልኢ ኣበይ ተራኺብና? ውልቃዊ ጸሊኤ እየ ይብለካኒ። ኣበይ ተራኺብና ኢና እሞ ክንጸላእ? ንማመትስ ኣበይ ክረኽባ ኣነ ውልቃዊ ጽልኢ የብለይን። ሃገራዊ ጽልኢ እንተኾይኑ ግን ኤርትራዊ ንኤርትራዊ ኣይጸልኦን እዩ። ኣብዚ ክርድኣና ዘለዎ ማለት እዩ። ንምንታይ ተመቓቒሉ ህዝብና ተልኩም ግን እቶም ኣብ ኣዲስ ኣበባ ዝተወልዱ ዘይኮኑ እቶም ኣብ ኣስመራ ዝተወልዱ ተጋሩ እዮም ከፊኦምና ዘለዉ። ኣብዚ መንነት እዚ ግን ምጽራይ ሓላፍነትና ክኸውን ኣለዎ፣ ግቡእና ኸ ብኽብሪ ክንነብር ቁሩብን ጽፉፋትን ኢና። መንነትና ነጽፍፍ፣ መንነትና ነጽሪ፣ መንነትና ኸኣ ትርጉም ክቡር ምዃኑ ንፍለጥ። ተኸፊልዎ እዩ። ደምን ዓጽምን ተኸፊልዎ መንነትና። ዝኾነ ሰብ ክሕዞ ግን ክነፍቅድ የብልናን። ዝኾነ ሰብ ተሕዲግዎ ክንጣበቐላ ኣለና ነታ መንነት። ንዓ ክብሉ ምሽ ተሰዊኦም። እቲ ቀለም ኮ ደም ሰማእታት እዩ እኮ እቲ መንነትና። እቲ ካቨር ኮ ኣዕጽምቲ ሰማእታት እዩ። ንዓ ክብል ዝተሰወ ንዓ ክተድሕን ዘይትስዋኣሉ ምኽንያት ከ እንታይ ኣለና? ንስዋኣላ ኣለና ኣብ ዲያስፖራ? ኣበይ? ኣብ ፍርናሽ ኣቲኻ ኣብ ቆምሽጢ ኣብ ጉብጥሽ ኣቲና? መና ንከላኸለላ ዝብለኒ ሰብ የለን ካባይ ጀሚርኩም። ስለዚ ከም ኣቦታትና ንኹን እንተበልኩ ኣይንኸውን ኢና፣ ክንከውን ግን ንጽዓር። ከም ኣዴታትና ንኹን እንተበልኩ ኢና ኣይብልን እየ፣ ግን ክንከውን ንጽዓር። ኣተዓቃቕባ መንነት ንኤርትራዊ ጠቕላላ ኣብ ትሕቲ ዜሮ ኣለና። መንነትና ስጋብ ሕጂ ትርጉሙ ኣይፈለጥናዮ፣ ኣብ ምዕቃቡ ኸኣ የለና። ዝኾነ ኤርትራዊ ሒዝዎ፣ ዝኾነ መንነት ዝሓዘ ኤርትራዊ፣ ኤርትራዊ፣ ኤርትራዊ። ዜግነትን መንነትን ክንፈላሊ ኢና ንረኣዮ። ክልተ እዩ። ወዲ 40 ዜግነት ወሃቢ ኦሪጂናል ደሙን ዓጽሙን ግን ኤርትራዊ ይኮነ። እዚ ሕጂ ኣማኻሪ ናትና ክኸውን ኣይክእልን። እዚ ሕጂ ምሳና መባልዕቲ መሳቲት ደኣ እምበር መማውቲ መጣፍእቲ ግን ክኸውን ከም ዘይክእል እመኑሉ። ዋላ እንተበለካ ግን ስጋዕ ድደልዎ እዩ። ዝብኢ ስጋዕ ድደልዎ ሕንክስ። ዘይወዲ ዓድኻ ምሕራእኻ ገድፈካ። ስለዚ ተመሊስካ ትረድኦ ሓዲግካዮ ትእቶ ዝበሃል ግን ንሓውኻ ንሓብትኻ ግን ኣብ መንነት ምዕቃብ ሓያል ከቢድ ስራሕ ኣለና። መንነትና ንዓቅብ። መንነትና እንተዘይዓቂብና ከዓ ኣብዛ ዓለም ክንነብር ኣይንኽእልን ኢና። መንነት ዘይብሉ ሕብረተሰብ ኣሎ ድዩ? መንነቱ ዘይዓቀበ ሰብ ክኸብር ድዩ ብዛ ዓለም? በየናይ ዓንቀጽ ክኸብር? ንመንነቱ ዘይፈልጥ ሰብ ከ ከመይ ኢሉ ኣነ ኤርትራዊ ክብል ዝኽእል ወይ ኣሜሪካዊ ክብል ዝኽእል? የለን። መንነቱ ክፈልጥ ኣለዎ ብግቡእ። መንነትካ እንተዘፈሊጥካ ከዓ ኣተዓቃቕባ እውን ክትፈልጦ ኣለካ። እምበር እቲ ኣብ ራስ ቄሳር ራስ ዱሜራ ዘሎ ጋሕ ድብለላን ኣነን ሓደ ሓዳሚ ወይ ሓደ ዘይረብሕ ሰብን ግን ማዕረ ድብፅሓኒ። ኣብ ኣተዓቃቕባ ግን ኣነ ከዓ ኣለኹልኪ ክብላ ኣለኒ ነታ መንነት። ንምዕቃባ ተሪር ሓላፍነት ኣለኒ። ረቂቕ ዝኾነ ስነ ሓሳብ ከዓ ክውንን ኣለኒ። መን እዩ ደሽካዕልለላ እታ መንነት? ሰማእታት ዝተኸፍሉላ መንነት። ትግራዋይ፣ ኣምሓራይ፣ ኦሮሞ? ኖ። ናይ ኣዲኦም፣ ናይ ኣቦኦም፣ ናይ ኣሕዋቶም መንነት ዝሸጡ ከም ዘለዉ ንፈልጥ ኢና። ገለ ብዝንቡዕ ኣተሓሳስባ ብገንዘብ፣ ገለ ከዓ ስርፍላጥ፣ ገለ ከዓ ከምዛ ድብለኩም ዘለኹ ኣብ ዕዳጋ ሓሙስ ዝተወልደት ኤርትራውያን። ስለዚ ሓያል ንቕሓት ተሪፍና ኣሎ። ነዚ ንቕሓት እዚ ከዓ ለይትን ቀትርን ክንሰርሓሉ ግቡእናን ሓላፍነትናን እዩ። እምበር መንነት ኤርትራ ንመን ንዝብል፣ መንነት ኤርትራ ንኩሉ ኤርትራዊ መበቆል ዘለዎ እዩ። ኣብ ኣዲስ ኣበባ ዋለድ፣ ኣብ ጎጃም ዋላ ኣብ ኣስመራ ውለድ፣ ንኩሉ ኤርትራዊ መበቆል ዘለዎ ኦሪጂናል ንማዕረ እዩ ዝበፅሓና። ኣብ ኣተዓቃቕባ ግን እቲ ህይወት ተኸፍለላ፣ ነታ ህይወት ዝተኸፍሉላ ከዓ ኣብዚ ንቋመረላ ንሕና። ካብ ምቁማር መንነት ግን ክንጥንቀቕ ኣለና። እቶም ንዓና ኣብ ውሽጥና ኣትዮም ንዓና መስለን ፋሕ ፋሕ ዘብሉና ዘለዉ ግን ጀካ መበቆል ናይ ማሕበር ለማኖ ትግራይ ዘለዎን ስትራተጂ ናይ ማሕበር ለማኖ ትግራይ ሒዙ ዝኸይድን ካልእ ኣረኣእያ ዘለዎ ኣይመስለንን ኣነ። እዚ መደብና መደብ ደቂ ሓደ ልቢ ናይ ኤርትራውያን መደብ እዩ። ነዚ መደብ እዚ ኣይደልን እየ ድብል ሰብ መሰሉ እዩ። እዚ መደብ እዚ ናትና ኣይኮነን ዝብል ተኮይኑ ግን ወ ናትካ ኣይኮነን፣ ናይ መን ኢኻ ንስኻ ኢኻ ትብሎ፣ ንሱ ከዓ ናይ ማሕበር ለማኖ ትግራይ ምዃኑ ንጹር ክኾነልና ኣለዎ። ዓደልቲ መንነት ኣይኮንናን፣ ግን ካብቲ ኣጠቓቕማ መንነትን ኣተዓቃቕባ መንነትን ግን ንጹር ዝኾነ ስእሊ ክንወስድ ግድን እዩ። ስለዚ ነፍሲ ወከፍና እጃምና ነበርክት። እጃምና ክነበርክት ተኮይንና ከዓ ኣብ ኣተዓቃቕባ መንነትናን ትርጉም መንነትናን ምፍላጥ ግን ኣዝዩ ከቢድ እዩ። ነቲ ከቢድ ግን ክንጥቀመሉ ኣለና። ጥንቃቐ የድልዮ። ብሽም ኣብ ኣስመራ ዝተወልደ ትግራዋይ ኤርትራዊ ስለ ዝኾነ ኤርትራዊ ኢልካ ኣይኮነን። ንሱ ንክሸጣ ንሃገር ግጭጭ ኣይብሎን እዩ፣ ኣይትብፅሖን እያ ንዑ። ዓብዩላ ተወሊድላ እምበር ናቱ ወላ ሓንቲ የብሉ። ስለዚ ናይ ሎሚ ምሸት ኣርእስትና ብሕፅር ዝበለ እዚ ይመስል። መንነት ኤርትራ ንመን? ንመንም ኤርትራዊ መበቆል ዘለዎ። መንነት ኤርትራ መን እዩ ህይወት ዝኸፍለላን ዝከላኸለላን ከዓ እቲ ግዱስ ኤርትራዊ እዩ። ሓደራኹም ግን መንነት ኤርትራዊ ዘለና ኣብ ነንሕድሕድና ንፋቐር ንከባበር። እሱ እዩ እቲ ናይ ዓለም እንኮ ኣማራፂ ምንባር። እቲ እንኮ ህይወትና ክትዕቀብ እንድሕር ኮይና ነንሕድሕድና ክንከባኸብ ኣለና፣ ነንሕድሕድና ክንከባበር ኣለና። ኣብ መንጎ ኤርትራዊ ኤርትራዊ መሲሉ ዝኣቱ ግን ጽልእን ቅርሕንትን ዘርኢ እሞ ንጽልእን ቅርሕንትን ንጉሓፎ፣ ንጉሓፎ። ኤርትራዊ እየ ተባሂሉ ንሓደ ኤርትራዊ ከምዚ በልዮ ኢሉ ዝጽሕፍ ወይ ከምዚ ኢሉ ዝሕንጥጥ ወይ ኣስማት እንዳቀየረ ሰባት ሰላም ዝኸልእ ግን እዚ ሱሳ ሳላታ ንበሎ እሞ ካብዚ ሓሊፍና ንብሎ ነገር የለን። ዝተረፈና ዕማም ከቢድ እዩ። ንዕኡ ከዓ ሓያል ንቕሓትን ጎስጓስን ውዳበን የድልየና ኣሎ። ብተግባር ግን ክነተግብሮ ለይትን ቀትርን ክንጽዕረሉ ኣለና ዝብል ርድኢት ኣለኒ። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ክብርን ሞጎስን ነታ ንስለ መንነትና ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና ስለ ዝኾኑ ከዓ ንዖም ከዓ ክብርን ሞሳን ሓበንን ዝሰማዓዮም እንዳበልኩ ወትሩ ዓወት ንሓፋሽ። የቐንየለይ። ሓንቲ ከመይ ዝመሰለት ሙዚቃ ከጋብዘኩም እየ። ንስኹም ከም ትፈትዋ ፈልጥ እየ። ንስኹም ከም ትፈትዋ ፈልጥ እየ። ስለዚ ሎሚ ሓሙስ እዩ መስለኒ፣ ብዙሕ ኣይትፃረፉ። ሓሙስ ተፃረፈ ዓርቢ እንታይ ከም ትመፆ ትፈልጡ ኢኹም። ስለዚ ዓቕሊ ግበሩ። ኦኬ፣ ኣራይ፣ ኣራይ። እኮ። ኦኬ። ሕራይ። እዚኣ ናይ መርከብ ኣስገዶም እያ። ኣልዒለ የኔ ክጠቅም የጋንየ። ኣልዒለ የኔ ክጠቅም የጋንየ ኣሕዋት። ጅግና ወዲ ሸቃ ዕባይ ጎልጎል ሻማ ጅግና ሓሰን ኣቤል ኣብዛ ዝነበረ ምስ ወሰደ ርፋኤል ክቆር ዶ ኽብል። ኣብ ውግሕት ክፍላ በዓል ረሳ ኢሳያስ ፍላጻ ሓመሸሪ ውላድ ባርካ ጻዕዳ ምስቶም ዘመዳብር። ንመን ኣልዒለ ንመን ክጠቅም የጋንየ ሪታ ንመን ኣልዒለ ንመን ክጠቅም የጋንየ ኣሕዋት። ሰራዊት ተዕጢቑ ጎንፎሎም ክገጥም ዓጎምበሳ ነይሩ። ንባራታዕ ከበድ ሳልሕ ዝለቦና እቲ ሓፂር ነብሪ ጅግና ወዲ ጻዕዳ። ንመን ኣልዒለ ንመን ክጠቅም የጋንየ ሪታ። ንመን ኣልዒለ ንመን ክጸብሕ ጀጋኑ የሕዋተይ። ዕምባባ ናይ ሃገር ገናሽል ናይ ሰውራ በዓል ወዲ ባጽዕ በዓል ወዲ ኣስመራ በዓል ወዲ ከረን በዓል ወዲ ፖሊስ ንመን ኣልዒለ ንመን ምኩዓት የሕዋተይ ሓመድ ዝበልዓተይ ንበዓል ጓል ቀሺ ናይ ጅግንነት ኣየ እዛ ጓል ሓየይ ነዛ ሰላም መሬት። ምኩዓት ኣሕዋተይ ሓመድ ዝበልዓተይ ንበዓል ጓል ቀሺ ሎሚ ኸትዝክር መምህር ናይ ጅግንነት ኣየ እዛ ጓል ሓጀይ ነዛ ሰላም መሬት ተዘሪኣ ሕጂ ነዛ ሰላም መሬት መምህር ናይ ጅግንነት ነዛ ሰላም መሬት መን ይኣልዒለ